እንኳን በደህና መጻእኩም ናይ ሰንበት ፕሮግራምና እዩ እቲ ካብ ዝሓለፈ ሰሙን ዝቅፅል ዘሎ ትምህርቲ ናብኡ ክንቅፅል ኢና ቅድሚኡ ንጎይታ ክነምልኾ ኢና በመዝሙር ምስ ሃውና ቢንያም ኢየሱስ ጎይታ እዩ ሃሌሉያ ጎይታ ነመስግነካ ስለዚ ጊዜ በመንፈስ ቅዱስካ ከምዚ አይነት ጊዜ ስለዘዳለው ከልና ነመስግነካ ኣለና ሁላቶም ኣብዚ ዘገልግሉ ሃውና ቢንያም ባባ ሃብተ ፓስተር ምህረት ኣብ ኩላቶም በድሕሪት ኮይኖም ዘገልግሉ በኢየሱስ ስም ንባረኾም ኣለና ጊዜናን ሰዓትናን ተረከብ ሁሉ ንክብርኻ ይኹን ጎይታ በኢየሱስ ስም አሜን ሃሌሉያ ንጎይታ ክነምልኾ ኢና ሃውና ቢንያም ኣብ ማእከልና ኣሎ ከእድሞ ምስኡ ኩላትና በአምልኾ መንፈስ ኮይና كنملك هنا يسوع كوي تعب تبارك بيني هونا ما يكنا أكا تبارك آمين آمين اسمع الخود هو صبو تمام ويتاي بارك آمين آمين እግዚአብሔር ሰናዩ ለሞን እግዚአብሔር ሰናዩ ምሕረቱን ለዋሃቱን ሓልየቱን ጉስነቱን ኣብ ልዕልና ስለዘብዝሕ ዘሎ ስሙ ይባረክ ላውነትናቱ ኣብ ህይወትና ኩሉ ጊዜ ምጽነናና ሰላምና ደገፍና ደው ዘብለና ናይ እግዚአብሔር ክብሪ ንሱ ምሳና ስለዘሎ ኣብ ማእከል ጸላትና በህይወት እንነብር ስሙ ይባረክ እስከና አምላክ ክብሪ ክንቦይና እግዚአብሔር ይመስገን እግዚአብሔር ኩሉ ጊዜ አሞንጎና እግዚአብሔር ኩሉ ጊዜ ምሳና እዩ ሓድገካን عششون كتوي كبلكان زبلكم قالوا من زخون أملاخ كنا مسكنينا كن بارخوين أملاخ مسكن الله ونتنا أبي وطنا نسوسنا يوم أملاخ بارخ هاليلويا هاليلويا يا لاباس هاليلويا منشي وتين نفسي تمنسى تناغطعو كله مستا إلا ونتك قبل علي اللو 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 ورتعني إلا ونتك كبرت عني بلعلي اللو اللو اتعاتي منشي يوتين نفسي تمنسى تناغطعوم زي منو شتغى إلا والنتقى قبل علي اللو سوسالو والو تاتي إلا ونتقى كبرت عني بلعلي اللو اللو تاتي بالليل كالات يا بالليل كالات نعغاز غول كالات يسوس
أبكد مغاك غرب كلخو وأبكد مغاك غون كلخو حقو سيملو سلام يملو حقو سيملو سلام يملو بنتي وتين نفسي تمنسى تناغطعوم يبلون مستا إلا ونتك كبرت عنا بالعليالو ألو تعطيني إلا ونتك كبرت عنا بالعليالو ألو يتعطيني ممبري إغا ممبري إغا ممبري إغا ممبري ممبري إغا ممبري إغا ممبري إغا ممبري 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 إغا ممبري إغا ممبري إغا ممبري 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 إغا ممبري يسوس ممبري ممبري إغا ممبري وفر من ليس برديتك أبزري عين تنعي تخابين غيوب كل حال وغا كذا ما يتوتر يماني تخا نقول زبلي كل سبب هاليلويا وبرملس برديت كام أبزولي عين تنعي تخابين غيوب كل عال وغان يماني تخا نقول زبلة كل زبل غينا نتواهي كله تدنكر على صالحه أبويا بدم بغا زير الساعي قبري قرك اللغا منبري إغا منبري يسوس منبري إغا منبري منبري إغا منبري هاليلويا منبري إغا منبري منبري إغا منبري إغا منبري وفر من السباغة ويتيب كدمغا أبزوري عين تنعين تغابين وعيوب كل حال واخا كلمة يتوسل يماني تغا نقول زبلة كل تستبل غير التواهيك نقول تدينك أنا سألغو أبويا بدم بغا وزير الساقوري قرب
صغايبلي يزمر جنا صغايبلي مسكن جنا صغايبلي هانس صغايبلي يزمر جنا صغايبلي مسكن جنا نزل عليه يزمر الكوا أبويناتي عريقا اندغا نزل عليم غمس الكوا وطلع يسوس عريقا اندغا نزل عليم زمر نسمكا أبويناتي عريقا اندغا نزل عليم شبشبك دمغا أبويناتي عريغن النغا نزل عليك قعدت نحطانك أبويناتي عريغن النغا نزل عليك غمس قنك أبويناتي عريغن النغا ريغن النغا يسوس عريغن النغا مرزقن النغا بو ريغن النغا كالات بالليل كالات كالات يا بالليل كالات يا مسكين يا غيسوس يا مسكين ويعترني وغلو يعترني وغلو مسككم عقاب زينيو يعترني وغلو مسكاني معقاب زينيو يعقب أملق زينيو منبري يغوى منبري زلالب منبري يغوى منبري منبري هاليلويا منبري يغوى منبري يغوى منبري يسوس منبري هاليلويا منبري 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 يغا منبري يغا منبري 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 يغا منبري نمونا منيو يسوس الله ونتكا نمونا منيو وبايا بوي الله ونتكا منبري يغا منبري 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 هاليلويا منبري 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 هاليلويا Hallelujah, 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 oh, hallelujah, let's say hallelujah, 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 أملاكي وين بتراي لا مسكين هاليلويا وداجي وين بتراي لا مسكين وهاليلويا باتين بتراي لا مسكين وهاليلويا يكذب باريوتو هاليلويا هاليلويا
እግዚአብሔር ባሪያዎቹ ያመስግኑት ሃሌሉያ ሃሌሉያ እግዚአብሔር ባሪያዎቹ ሃሌሉያ አባቴን በተራዬ ላመስግን ሃሌሉያ አምላኬ ሆይን በተራዬ ላመስግን ይገባልና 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 ይገባል አሜን ይገባልና ይገባል ጌታ ይገባልና ይገባል አሜን ይገባልና መንበሬ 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 هاليلو يلكات قبر يسوس كم فغركا كم فغرخا كم حسبكا تنبر النزلوخا كم فغركا كم مخرخا كم فغركا تنبر النزلوخا كم يلمك قلتو ويتنات كان يميلي موك قلت ويتنات كانق هاليلويا غلاتي من يسوس على بالوكا زيادة لوكا يسوس من بريقة زي سقالو سفرحان زي ما تقعي يسوس من بريقة من بريقة هاليلويا منبري يغام منبري بابا منبري او منبري منبري يغام منبري هادي مزعق قبلو زي تقعني زي تعفرني زي تحنقني تتقعني يسوس هاليلويا الرب السول ديار لبانجر لابو منش سلامي غام منش سلامي منش برغتي غام منش برغتي منش سلامي غام منش سلامي منش برغتي غام منش برغتي كما غايل الليل كما غايل كما غايل كما غايل كما غايل كما غايل كما منش سلام يخوم منش برغتي هاليلويا هاليلويا سيستي هاليلويا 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 امين امين هاليلويا هاليلويا نتنقوز هاليلويا يسوس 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 هاليلويا يسوس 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 سنكاتعو هاليلويا وشني بلا بارس ميرا باسندري هاليلويا بزقبرو زبله كل ጊዜ ጻድቅ ዝኾነ አምላክ
زي الوطن يسوس هاليلويا سمو يبارك نغفكرنا نخسكمنا غتاتينا نقرنا زبل كله نخعري فصم زي تصبو تتملالسنا تتملسنا يوم زملسنا امنا كل غزي زملسنا تطفو ودي نقرو زبل كله ابلاشي متيقن بفغري بلوهات بحاليوت بدنقاطه بحقوس حقيفو املاق مسكن زحقف ابوالنا من برينا زخونا املاق كومو زي حدقنا نخيت زي حدقنا اغزابير مسكن هاليلويا እግዚአብሔር ሰናዩ አምላክ ባርክ እስከ ሐንትንሽ መዝሙር ማዘመና ወደ አምላክ ባርክ አዊለች ዲር ያለ ተዘለልኩ تزيتردي وتزريني طلب سبزوحيو زعوني دلي صغاق نقو تاترديني طلب سبزوحيو زعوني دلي صغاق نقو تاترديني أويلة تدير أنا تزللكو تزيتردي وتزريني أولي الجني لابس بزوحيو ونسغاق نقوي تعتردياني تراي كبر مبين عاليلو تراي نقسم بين تراي كبر مبين آمين آمين تراي نقسم بين هاليلويا إلي سمكاي بارخو كبر الليلي نسمكاي جننو بتوعم زيما يرمنا يدمغو هاليلويا إلي سمكاي بارخو كبر الليلي نسمكاي جننو بتوعم زيما كله يدمغو بغصري رفصم زي وديون كله تقبرلي كما لا ترزيرو عرعوت السبيركا كبانا قفكاني نخبر غاسقن صبروني عرعوت السبيركا كبانا قفكاني نخبر غاسقن صبروني بغزري خطير فتسم زي وديون كله تقبرلي كما لا ترزيرو العود سبيلك كمان قفكاني نغبر غاسك قد سبروني العود سبيلك كمان قفكاني نغبر غاسك قد بس كان غاني زغوين عملوا مسقانا أنس يبلي كلو انتناي كلو حزويون عاغا نايزل عالم نيقوس يوزيغا كلو انتناي كلو حزويون عاغا نايزل عالم نيقوس يوزيغا وريا
على بصري أرحوت السبيرك كوانا قفقاني نغبر غاسك قلت أمريوني آمين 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 يسوس ربوري زلالي واقو زيت من كبر من النهجة كبر من النهجة يسوس غار يا لابوسي واقو زيت من واقو زيت من سلامك حاليوتك فغرغا قسنتك عملي يالو عملي يالو يسوس نسخا قنقويتا ترجياني نخبر خاسق تبريهوني كل ما صرت فتحكان يغا عايز العالم نقص وطيغا يوطيغا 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 نسخا قنقويتا ترجياني نخبر خاسق تبريهوني كل ما صرت فتحكان يغا عايز العالم نقص وطيغا يوطيغا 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 يقفي أكايو يقفي أكايو يقفي وعدتا يقفي أكايو يقفي أكايو يقفي وعدتا الزباد الغويتا فرشي عني خبر خاسيك تبريهو كل ما صرت فتحك اللغة عايز العالم نقص وطيغا يوطيغا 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 يقبي أكايو يقبي أكايو يقوى ودكا يقبي أكايو يقبي أكايو يقوى ودكا عويلة الدير على تزللكو تزيت ردي وبتزريني فلبس بزوحيو بزح ولدالي نسغا قنقوي تاترداني راي كبر به آمين يسوس راي كبر يسوس سمي بارك ويتا يسوس كريستوس نزل عالم ويتايو نسيان بيرونا نبر زلنا سمي بارك كابتن كنبلو نقبانا نعلك بحال زقبو أملاك سمي بارك أملاكنا هياوي ويتا يسوس كريستوس بريخ يبلكم تباركوا bless you آمين آمين كنت بارك هجي خانا بتيجي كتسلنا الكورة እግዚአብሔር ስም ተባረከ ይሁን። ዶክተር ምህረት አብ እግዚአብሔር ይባርክካ። آمين آمين ኩልኩም ኣብዚ ናይ ኤሪ ባይብል ተገልግሉ እግዚአብሔር ኣዝዩ ይባርክኩም፣ آمين የብዛሓልኩም። ብጸሎት ብመዝሙር ብዝተፈላለየ መንገዲ ተገልግሉ ዘለኹም እግዚአብሔር ይባርክኩም። آمين ኦኬ እዚ ሕጂ ተኸታታሊ ትምህርቲ እዚ ሓፈሻዊ መምርሒ ንፅንዓትን ዕብየትን ክርስቲያናዊ ሓድሽ ህይወት ብዝብል ዝጀመርናዮ ትምህርቲ ኣብቲ ናይ ስነ መለኮታዊ ትምህርቲ ናይ ቃል ኣምላኽ ህላዌ ኣምላኽ ህላዌ ጎይታ ኢየሱስ ህላዌ መንፈስ ቅዱስ ህላዌ ናይ ስላሴ እንዳበልና
መጺእና ዝሓለፈ ብዛዕባ መላእኽቲ ጀሚርና ነርና ንሱ ኸዓኒ ኣብ ምዕራፍ 3 ትምህርቲ 10 ትምህርቲ ጀሚርና ከም ዝነበርና ዝዝከር እዩ ስለዚ ሕጂ እቲ ቀዳማይ ዝተማሃርናዮ ቁሩብ መዘከርታ ክኾነና ምእንቲ ሕልፍ ክብሎ እሞ ብድሕሪኡ ጸሊና ናብቲ ናይ ሎሚ ትምህርትና ክንኣቱ ኢና ናይ እግዚኣብሔር ሽም ዝተባረኸ ይኹን ባዕረይ ብዝሓለፈ ኣብቲ ምዕራፍ 3 10 ክፍሊ ትምህርትና ህላዌ መላእኽቲ ብዝብል ማለት ኣብ ስነ መለኮታዊ ትምህርቲ ናይ ህላዌ መላእኽቲ ኢና ጀሚርና ነርና ህላዌ መላእኽቲ ንምንታይ ተፈጢሮም ብዝብል ሰፊሕ ትምህርቲ ተማሂርና ካብ መጽሓፍ ቅዱስ ጥቕስታት እንዳጠቐስና ተማሂርና ነርና ቀፂልና ኸዓኒ መላእኽቲ ደቂ ኣምላኽ ምዃኖም ኣብ ቃል ኣምላኽ እንዳረጋገጽና ተማሂርና ነርና ናይ መላእኽቲ ቁፅሪ ኣዝዩ ብዙሕ ከም ዝኾነ እውን ብመጽሓፍ ቅዱስ ዝተደገፈ ትምህርቲ ርኢና መላእኽቲ ንእግዚኣብሔር ዘገልግሉን ንፍቓድ ኣምላኽ ዝፍጽሙ ከም ዝኾኑ እውን ርኢና ነርና ኣብቲ ትምህርቲ 10 ትምህርቲ ንኡስ ክፍሊ 1 ህልውና ናይ መላእኽቲ ብዝብል ከዓ ጀሚርና ማለት ድሕሪ ውድቀት ናይ ዲያብሎስ እቶም ኣብ ሰማይ ዝተረፉ ቅዱሳት መላእኽቲ እቶም ንምድሪ ዝተደርበዩ ኸዓኒ መናፍስቲ እከይ ተባሂሎም ኣብ ክልተ ከም ዝተመቐሉ ጽቡቕ ጌርና ብሰፊሑ ርኢናዮ ነርና መላእኽቲ ካብ ሰብ ዝለዓለ ፍልጠት ከም ዘለዎም እውን ርኢና ነርና ማለት መላእኽቲ ምስትውዓል ዘለዎም ስምዒት ዘለዎም ፍቓድ ዘለዎም ከም ዝኾኑ ጽቡቕ ጌርና ርኢናዮ ነርና ናይ እግዚኣብሔር ሽም ዝተባረኸ ይኹን ቀፂልና ትምህርትና ብምስዓብ ሰባት ናብ መልኣኽ ይቕየሩ ድዮም ምክንያቱ ብዙሕ ግዜ ምስ መተሰብሲ ናብ መልኣኽ ይቕየሩ እዩ ዝብሉ ሰባት ስለ ዘለዉ ብመጽሓፍ ቅዱስ መሰረት ሰባት ናብ መልኣኽ ይቕየሩ ድዮም ብዝብል ትምህርቲ ሰፊሕ ዝኾነ ትምህርቲ ርኢና ካብ ቃል ኣምላኽ ጥቕስታት እንዳጠቐስና ርኢና ነርና ሰብ ግን ሰብ ኮይኑ ከም ዝተፈጥረ ሰብ መንፈስን ስጋን ነፍስን ዘለዎ ከም ዝኾነ መላእኽቲ ግን ሕያዋን መንፈስ ከም ዝኾኑ እዚ ኣብዚ ፍልልይ ከም ዘሎ ሰብ ሰብ እዩ መላእኽቲ ኸዓኒ መንፈስ ከም ዝኾኑ ስለዚ ሰብ ናብ መልኣኽ ከም ዘይቅየር ሰብ ሰብ እዩ መላእኽቲ ግን መላእኽቲ መንፈስ ስለ ዝኾኑ ኣብቲ ዳሕራይ ምናልባሽ እቶም መላእኽትን ንሕና ከዓ ብዘይንገር መገድታት እቲ ሰማያዊ ስጋ ምስ ለበስና ምስ ተቐየርና ብቕፅበት ክትቅየሩ ኢኹም እዩ ዝብለና እምበሪ ናብ መላእኽቲ ክትኮኑ ኢኹም ኣይብለናኒ ግን መላእኽቲ ንነፍስና ሒዞማ ማለት ናብቲ መዕረፊኣ ከም ዝወስድዋ እቲ ካብ መሬት ዝተፈጠረ ስጋና ግን ኣብቲ መሬት ከም ዝጸንሕ ኣብ መጨረሻ ጎይታ ክመጽእ እንከሎ እቲ ዝተቐቢሩ ዝነበረ ኣካላትና ብዘይንገር መንገዲ ማለት ብናይ እግዚኣብሔር ፍቓድ እግዚኣብሔር ካብ ሓመድ ንዓና ዝፈጠረ ነቲ ሓመድ መሊሹ ቅይሮሲ እንታይ ዝጽግሞ ነገር የለን ነገር ግን ሰማያዊ ኣካል ሒዝና ከም ንንቀሳቐስ ይምህረና መጽሓፍ ቅዱስ ነገር ግን ናብ መላእኽቲ ኣይነቕየርን ኢና ምስ መላእኽቲ ኮይንና ግን ከነገልግል ምዃንና ይፍለጥ ቃል ኣምላኽ ይነግረና እዩ ሰብ ናብ መልኣኽ ከም ዘይልወጥ ጽቡቕ ጌርና ርኢና ኣብቲ መላእኽቲ በብደረጃኦም ከዓ ስልጣን ነብሲ ወከፎም ስልጣን ናቶም ከም ዘለዎም እውን ተማሂርና ነርና
ማለት ኣብ ሰማይ ናይ ሰማያዊ ክብሪ ንኣምላኽ ዘገልግሉ ክብሪ ኣምላኽ ዝሕሉ ንእግዚአብሔር ለይትን መዓልትን ዘገልግልዎ ከም ዘለው ካልኣይ መደብ ከዓኒ ኣምላኽ መደብ ኣምላኽ ዝፍጽሙ ኣብቲ ሳልሳይ ከዓ ደቂ ሰብ ብቐረባ ዘገልግሉ ዝተፈላለዩ መላእኽቲ ከም ዘለው ተማሂርና ነና ብዝሓለፈ ጽቡቕ ጌርና ካብ ቃል ኣምላኽ ጥቕስታት እንዳጠቐስና ተማሂርና ነና ቀፂልና መላእኽቲ ዝበዝሕ ግዜ ብመልክዕ ሰብ ከም ዝግለጹ መላእኽቲ ከመይ እዮም ዝግለጹ ብዝብል ኣርእስቲ ብመልክዕ ሰብ ከም ዝግለጹ እውን ተማሂርናዮ ነርና ቀፂልና ኣብቲ ትምህርቲ ዓሽራይ ትምህርቲ ቁፅሪ 2 ናይ መላእኽቲ ኣገልግሎትን ዕላማን ብዝብል ኣርእስቲ ርኢና ነርና ዕላማኦምን ኣገልግሎቶምን እንታይ እዩ መላእኽቲ ንኣምላኽ ከም ዘገልግልዎ ከም ዘምልኽዎ ለይትን መዓልትን ምስኡ ከም ዝህላዊኦም ከም ዝገልጽሉ ኣብዚ ርኢናዮ ነርና ተማሂርና ነርና መላእኽቲ ንኣመንቲ እውን ከም ዝከላኸሉሎም መልሽና ንኣመንቲ ከም ዝመርሕዎም ካብ ቃል ኣምላኽ ምሳሌ እንዳጠቐስና ተማሂርና መላእኽቲ ብስራት ከም ዘምጽኡልና እውን ርኢና ኣብዚ ምስ በጻሕና እቲ ትምህርትና ደዋቢልና ሎሚ ኣብቲ ሓሙሸይትን መላእኽቲ ንኢየሱስ ክርስቶስ እውን የበራታትዕዎ ከም ዝነበሩ ክንርኢና ማለት ተግባራት ናይ መላእኽቲ ኣገልግሎትን ዕላማን ኢና ንርኢ ዘለና ዕላማኦም እንታይ እዩ ኣገልግሎቶም ከ እንታይ እዩ ብዝብል ሎሚ መላእኽቲ ንኢየሱስ ከም ዘበረታትዕዎ ካብዚ ጀሚርና ክንቅጽል ኢና ናይ እግዚኣብሔር ሽም ይባረኽ ቀዲምና ግን ብጸሎት ነዚ ትምህርትና ምእንቲ ክንጅምሮ ብጸሎት መንፈስ ንኹን ናይ እግዚኣብሔር መንፈስ ክረድኣና ናይ እግዚኣብሔር ሽም ዝተባረኸ ይኹን እግዚኣብሔር ኣቦ ነመስግነካ ኣለና ሎሚ ከዓ እግዚኣብሔር ጎይታ ሰራዊት እንሆ ከምቲ መደብካ ከምቲ ናትካ ፍቓድ ኮይኑ ናብዚ ትምህርቲ እዚ ብዛዕባ መላእኽቲ ክንመሃር እንከለና ንስኻ ኣብ ማእኸልና ተረኺብካ ንስኻ ኣምላኸይ ብመላእኽትኻ ከቢብካ ንኩሎም ነዝከታተሉ ምስትውዓል ክትህብ ክርድኦም ተማሂሮም እውን ንኻልኦት ክምህሩ ክኽእሉ ምእንቲ ንኩላህና እግዚኣብሔር ኣምላኸይ ምስትውዓልን ጸጋን ክትህበና ብጎይታ ብኢየሱስ ክርስቶስ ሽም ንጽልይ ኣለና እግዚኣብሔር ኣምላኽ ብዘይናትካ ህላዌ ብዘይናትካ መምርሒ ንሕና ከንቱ ኢና እሞ መንፈስ ቅዱስ ብጎይታ ብኢየሱስ ክርስቶስ ሽም በዛ ሰዓት እዚኣ ንስኻ ክትምህረና ንስኻ ክትጸናንዕ ንስኻ ኣምላኸይ ንፈውስን ዝደሊ ክትፍውስ ትምህርትን ዝደሊ ክትምህር ንጽንናዕን ዝደሊ ከተጸናንዕ ንስኻ ኩሉ ትኽእል ኩሉ ትርኢ ኩሉ ትፈልጥ እግዚኣብሔር ኢኻ እሞ ኣብ ምንታይ ኩነታት ከም ዘለዉ ደቅኻ ትርኢ ኢኻ እሞ ብናዝራዊ ኢየሱስ ክርስቶስ ሽም በዛ ሰዓት እዚኣ ኣምላኸይ ከከም ድልየቶም ንኩሎም ክትበጽሖም ምንም ዝጨንቀካ እግዚኣብሔር ስለዘየለ ወላ ሓንቲ ዝጨንቀካ ነገር ስለዘየለ ብጎይታ ብኢየሱስ ክርስቶስ ሽም ኣምላኸይ ግዜና ኩሉ ኣገልግሎትና ኩሉ ንገብሮ ነገራት ኩሉ ንዓኻ ሓሊፍና ንህበለ ምክንያቱ ንሕና ከንቱ ኢና ብናህና ሓይሊ ምንም ነገር ክንገብር ኣይንኽእልን ኢና ብናትካ ረድኤትን ብናትካ ደገፍን ግን ኩሉ ነገር ክስተኻኸል ይኽእል እዩ ብዛዕባ መላእኽቲ ዘሎ ትምህርቲ እውን ንስኻ ክትገልጸልና ትኽእል ኢኻ ካብቲ ትመሃርካና ኢና ንምህር እምበር እግዚኣብሔር ኣምላኸይ ብዛዕባ እቶም ዝፈጠርካዮም መላእኽቲ ብጣዕሚ ረቂቕ ዝኾነ ትምህርቲ ስውር ዝኾነ ነገራት ንስኻ ጥራሕ ትፈልጦ ብዙሕ ከም ዘሎ ክትገልጸልና ብጎይታ ብኢየሱስ ክርስቶስ ሽም ንጽልይ ኣለና እግዚኣብሔር ኣቦ ነዚ ዝከታተሉ ኩሎም ክትባርኾም ብናዝራዊ ብኢየሱስ ክርስቶስ ሽም ንጽልይ ኣለና ነዚ ትምህርትካ እውን ንስኻ ክትባርኾ ንጽልይ ኣለና ንዓይ ከዓ ከምቲ ዝግባኣኒ
ምእንቲ ክምህር ወይ ከዓ ክትሓላልፍ ብጎይታ ኢየሱስ ክርስቶስ ሽም ፀጋኻ ክትብዛሓለይ ሓይሊ ክትበኒ እጽልይ ኣለኹ። ተረፈ ግዜና ኩሉ ባርኽ ብስመ አቦን ወድን መንፈስ ቅዱስን ሓደ አምላኽ አሜን። እግዚአብሔር ይባርክኩም። ባሎሚ ኣብዚያ ትምህርቲ አሽራይ ትምህርቲ ነጥብ 2 ቁፅሪ 5 መላእኽቲ ኢየሱስ ክርስቶስ የበረታትዕዎ ከም ዝነበሩ ኢና ክንርኢ። ናይ እግዚአብሔር ሽም ይባረኽ። ማለት ንጎይታ ኢየሱስ ክርስቶስ ብኸመይ መላእኽቲ ኣበረታቲዖሞ ወይ ከዓ ንሓጊዞሞ ኢየሱስ ኣብ ምድረ በዳ ኣብ ፈተና እንከሎ ኣገልጊሎሞ ብለና። ኣብ ማርቆስ ምዕራፍ 1 ጥቕሲ 13 ማርቆስ ምዕራፍ 1 ጥቕሲ 13 ከምዚ ዝብል ኣሎ። ኣብቲ በረኻ ድማ ሰይጣን እናፈተኖ 40 መዓልቲ ፀንሐ። ምስ ኣራዊት ከዓ ነበረ፣ መላእኽቲ እውን ኣገልገልዎ ይብለና። ናይ እግዚአብሔር ሽም ይባረኽ። ኣብዚ እዋን እዚ ጎይታ እቲ ብመጥምቕ ዮሃንስ ምስ ተጠመቐ መንፈስ ቅዱስ ምስ ወረዶ ብቐጥታ መንፈስ ከዓኒ ብኡብኡ ናብ በረኻ ኣውፅኦ እዩ ዝብለና። ስለዚ ናብ በረኻ ምስ ኣውፅኦ መንፈስ ቅዱስ ኣብኡ ከዓ ሰይጣን ፈተኖ። ስለዚ በዚ ግዜ እዚ እንታይ ዓይነት ፈተና ከም ዝነበሮ ማለት ነቲ ስሩሑ ነቲ ዝመፀ ስሩሑ ነቲ ዝመፀ መደብ ነቲ ናይ ሰይጣን ስራሕ ከፍርስ ንዓና እንደቁኻ ከድሕነና ዝመፀ መደብ ንኸፍርስ ኢሉ ሰይጣን ብዙሕ ላዕልን ታሕትን ኢሉ ማለት እዩ። ሰይጣን ኣብቲ መጀመርያ ንኣዳምን ሔዋንን ብቐሊሉ ክስዕሮም ክኢሉ ነቲ መንግስቲ ንኣዳም ተዋሂብዎ ዝነበረ ከዓኒ ብቐሊሉ ክወርስ ክኢሉ ማለት እዩ ዲያብሎስ። ሕጂ ግን ምስ ጎይታ ኢየሱስ ክርስቶስ ኣይከኣለን። ን40 መዓልቲ ግን ኣብኡ ብዝተፈላለየ ፈተናታት ክፍትኖ ከም ዝፀንሐ ኩላህና ንፈልጦ እዩ፣ ኩላህና ዝተምሃርናየ እዩ። መላእኽቲ ግን የገልግልዎ ነይሮም። ኣብ ሉቃስ ምዕራፍ 22 ጥቕሲ 43 እውን ዘበረታትዕዎ መልኣኽ ካብ ሰማይ ተራእዮም። ምክንያቱ ኩነታት ብጣዕሚ ሓያል ኩነታት ስለ ዝነበረ ንዑ ከበረታትዑ ከዓ ካብ ሰማይ መላእኽቲ ተራእዮምሉ። ናይ እግዚአብሔር ሽም ይባረኽ። ካልእ ንሪኦ መላእኽቲ ነቲ መቃብር ተዓፅዩ ተዓሽጉ እዩ ነይሩ። ብዓብይ እምኒ ተዓፅዩ እዩ ነይሩ። ብዙሕ ግዜ ነቲ መቃብር ብዓብይ ደንጎላ ብከቢብ ነገር እዩ ተዓፅዩ ንሪኦ። ኣብ ማቴዎስ 28 ካብ 2-5 ክንርኢ ከለና እንሆ ዓብይ ምንቅጥቃጥ ምድሪ ኮነ፣ መላእኽቲ እግዚአብሔር ካብ ሰማይ ወረዱ፣ ቅርብ ኢሉ ነቲ እምኒ ገልበጦ። ሪኢኹም ናይ እግዚአብሔር መልኣኽ ካብ ሰማይ መፂኡ ነቲ እምኒ ነቲ ንመቃብር ዓፅዩ ዝነበረ ነቲ እምኒ ገልቢጥዎ። በቃ ንእግዚአብሔር ዝሰኣኖ ነገር የለን። ሞት ክሕዞ ይከኣለን ጎይታ። እቲ እምኒ ተገልቢጡ ማለት እዩ። እቲ መልኣኽ ኣብ ልዕሊ እቲ እምኒ ኮፍ ኢሉ ትርኢቱ ከዓ ከም በርቂ፣ ክዳኑ ድማ ፃዕዳ ከም በረድ እዩ። እቶም ሓለውቲ ንዑ ፈሪሆም ራዕራዕ በሉ። ሓለውቲ ይሕልውዎ ነይሮም። ኢየሱስ ከይትስእ ዝሕልውኡ ዝተቐመጡ ሮማውያን ነይሮም። ነገር ግን ነቱ መልኣኽ ምስ ረኣዩ ፈሪሖም እዩ ዝብለና ዘሎ። እቶም ሓለውቲ ንዑ ፈሪሆም ራዕራዕ በሉ፣ ከም ዝሞቱ እውን ኮኑ። እቲ መልኣኽ መሊሱ ነተን ኣንስቲ በለን፣ ንስኻትክን ነቲ እተሰቕለ ኢየሱስ ትደልያ ከም ዘለኹን ንፈልጥ ኣለኹ እሞ ኣይትፍርሃ። ብዙሕ ግዜ መልኣኽ ኣይትፍርሃ ክብል ከሎ ኣይትፍርሁ፣ ኣይትፍራህ ኣጆኹም ክብል መበረታትዒ እዩ መልኣኽ ብዙሕ ግዜ። ስለዚ ናይ እግዚአብሔር መልኣኽ ነዚአን ኣንስቲ ናይ ጎይታ
ኣካል ንቕቐብኣ ድዩ ንኽሪኣ ኢለን ዝመፃ ኣይትፍርሃይሉውን ኣበሲሩ ሰዲድዎን ናይ እግዚኣብሔር ሽም ተባረኸ ይኹን ጎይታ ኢየሱስ ክርስቶስ ክዓርግ ከሎ ከዓ መላእኽቲ ደው ኢሎም ይርእይዎ ነይሮም ማለት ኣብ ግብረ ሐዋርያ ክንሪኦ ከለና ግብረ ሐዋርያ ምዕራፍ 1 ካብ 10-11 ንሱ ክዓርግ ከሎ ንሳቶም ከዓኒ ናብ ሰማይ ገጾም ክጥምቱ ከለዉ ማለቶም ደቀ መዝሙር ማለት እዮም ሐዋርያት ማለት እዮም እንሆ ጻዕዳ ክዳውንቲ ተኸድኑ ክልተ ሰብኡት ከዓ ኣብ ጥቆም ደው ኢሎም ነበሩ እሞ ኣቱም ሰብ ገሊላ ንምንታይ ናብ ሰማይ እናጠመትኩም ደው ኢልኩም ዘለኹም እዚ ካባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረአኹሞ ከምኡ ገይሩ ከዓ ክመጽእ እዩ በልዎ ናይ እግዚአብሔር ሽም ዝተባረኸ ይኹን ይኹም ኣገልግሎት ናይ መላእኽትን ዲና ደለና መላእኽቲ ኣብዚ ሰዓት እዚ በማዋርያት ተጠው ኢሎም በቃ ክዓርግ ከሎ ክኸይድ ከሎ ንላዕሊ በቃ በሪሩ ክኸይድ ከሎ ማለት ከምዚ ሮኬት ዝውንጨፍ ዓይነት ተወንጭፉ ንላዕሊ ገጹ ክኸይድ ከሎ ሳቶም ካሪእዎ ኣለዉ ነገር ግን ኣብ ታሕቲ ከዓኒ መላእኽቲ ተጠው ኢሎም እንታይ ትርእዩ ኣለኹም ነዚ ትርእይዎ ዘለኹም ኢየሱስ ከምቲ ሕጂ ትርእይዎ ዘለኹም ከምኡ ከዓ ናብ ሰማይ ዝዓረገ ከምኡ ከዓ ናብ ምድሪ ክምለስ እዩ መጸኩም እዩ ኢሉ ሓደ ተስፋ ይዝህቦም ዘሎ ካልኣይ ከዓ እቲ ኣገልግሎት ናይ መላእኽቲ ናይ እግዚአብሔር መልእኽቲ ናይ እግዚአብሔር ስራሕ ወይ መደብ ንኽፍጽሙ ከም ዝመፁ ንርኢ ማለት እዩ ናይ እግዚአብሔር ሽም ዝተባረኸ ይኹን ኣብቲ ቀፂሉ ትምህርትና ከዓ መላእኽቲ ጎይታ ክምለስ ከሎ ከዓ ምስኡ ከም ዝመፁ ይነግረና መላእኽቲ ጎይታ ክምለስ ከሎ ዲብ ከሎ ደው ኢሎም ሪኦሞ ክምለስ ከሎ ከዓ ምስኡ ብዙሕ ዝቁፅሮም መላእኽቲ ክመፁ ከም ዝኾኑ ምስኡ ይነግረና ናይ እግዚአብሔር ሽም ይባረኽ ሊቀ መላእኽቲ ናይ ኢየሱስ ምምላስ ክነግር እዩ ይብለና ኣብ ቀዳማይ ተሰሎንቄ 4:16 ጎይታ ባዕሉ ብናይ ትእዛዝ ጭድርታ ብድምፂ ሊቀ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ እቶም ብክርስቶስ ዝሞቱውን ቅድም ክትንስኡ እዮም ናይ እግዚአብሔር ሽም ይባረኽ ኣብዚ ትርእይዎ ኣለኹም ተስፋ ክህበና ከሎ ምናልባት ኣብ ማእኸል ብሰብ መይቱና ቤተሰብ መይቱና ኢልና ንሓዝን እንተለና መይቱ ከም ዘይተርፍ ምስ ጎይታ ዝኾነ ኩሉ እንታይ ጎይታ ባዕሉ ብናይ ትእዛዝ ጭድርታ ብድምፂ ሊቀ መላእኽትን ብመለኸትን ክምለስ እንከሎ ክወርድ እንከሎ እቶም ብክርስቶስ ዝሞቱ ኣቐዲሞም እቶም ቀዲሞምና መይቶም ዘለዉ ክምለሱ ከም ዝኾኑ ንሕና ከዓኒ እቲ መለኸት ምስተ ነፍሐ ንላዕሊ ብዘይንገር ማለት ብናይ እግዚአብሔር ድንቂ ስራሕ ንላዕሊ ተነጢቕና ተሳሒብና ክንከይድ ምዃንና እዩ ናብዚ ዝገልፀልና ዘሎ ኣብዚ ኩሉ ግን እቶም መላእኽቲ ምስ ጎይታ ከም ዝመፁ ዓጂቦም ከም ዝመፁ ናይ እግዚአብሔር ሽም ይባረኽ ንሕና እውን ናብኣቶም ክንከይድ ከለና ሲ ምስቶም መላእኽቲ ክንተሓዋወስ ምዃንና እዩ ዝነግረና ዘሎ ቀፂሉ ካልእ ስራሕ ወይ ከዓ ኣገልግሎት ናይ መላእኽቲ ኣብ መወዳእታ ፍርዲ ነቶም ሕሩያቱ ክእክቡ ከም ዝኾኑ ካብ ወሰን ምድሪ ስጋብ ወሰን ምድሪ ዘለዉ ኩሎም ሕሩያቱ ከዓኒ ክእክቦም እዮም መን እትዮም መላእኽቲ ኣብ ማቴዎስ 24:31 ክንርኢ ከለና ንመላእኽቱ ከዓ ብብርቱዕ ደሃይ መለኸት ክልእኮም ነቶም ሕሩያቱ ካብቲ ሓደ ወሰን ሰማይ ክሳዕ እቲ ሓደ ወሰን ሰማይ ካብ 4 ማዕዝን ንፋሳት ክእክቦም እዮም ናይ እግዚአብሔር ሽም ይባረኽ ኣብ ሙሉእ ዓለም ዘለዉ ኣብ ሰሜን ኣብ ደቡብ ኣብ ምስራቅ ኣብ ምዕራብ ዘለዉ ብመላእኽቲ እንዳተደለዩ በቃ ነቶም ሕሩያት ናይ እግዚአብሔር ነቶም ኣገልገልቲ ናይ እግዚአብሔር
نتهم بدم يسوس زدحانو كلهم حدا خيترفه كلهم كبوهم كم زخني تستوعلوا تذكرون دحر خوينكم سرنا حدا حرستاي زرناي كزر مسوا فرسي دحر انتاي وقيلو مستسرناي كرداد وقيلو عارتم سراحتنيا تايلومو فما قلقلتي مز سرناي سي كرداد وقيلو لمو كنقلو نتي الساعة زبلة ويكاني نتي من سخا زيت دليو نجر كرداد سي كنقلو يلمو شعوتي قويتهم تايلو نانا بسورهم وشتي مالتي نايتي كرداد سورن نايتي سرناي سورن تتناني يقولو تتعاعزو يبوشتي نسخاتكم زيت رئيو እግዚአብሔር ግን ብዝሪኦ መንገዲ ዝተተናነገ ነገር አለ ዝተተሓሓዘ ነገር አለ ስለዚህ ነቲ ክትምሕው ከለኹም ነቲ ጥዑይ ከዓ ክትምሕው ስለዝኾንኩም ስለዚ ሕጂ እንታይ ግበሩ አይ ትትንክፍዎን ኢኹም ነገር ግን ኣብቲ መወዳእታ መላእኽቲ ክእክብዎም እዮም ነቲ ፀፅብቑ ናብ ሓደ ወገን ነቲ ሕማቑ ኣብ ካልእ ወገን መላእኽቲ ክእክብዎም እዮም እንሆ ሕጂ ከዓ መላእኽቲ أربعة مأذن كاب سماي كاب سمين كاب دبوب كاب مسراق كاب معراب ملخت بمنفح كلهم حرياتو كبو خلو نرئي ملأختي نايز قاعد يرشم تبارك يوم قال لنا ملأختي قلقلت أما ودعتها نتي صبؤن كفؤن كفلالي ويمكم تعجل نقرأكم صلاحكم أفردينتهم صعد كاناتن حتى أنن كفلالي مبعلاتهم كمتي نتي سرناي كاب كرداد زفلة كم وخان خفوا إن صبون كفلالي ويومه من يوم هذيوم يوم ملاختي انت هاي بلا ما توسع سرست سالسان شعتن كبر بعا سقع حمساون كبر بعا شعتن سقع حمساون اتي زرقهم سلاي خاني ديابلوسيو اتي قوعد ما مودعتا عالميو اتوم عصادوها ملائختي يوم يبل الناس لذي اتوم ملائختي انتاكو قبري امي نتي صادقان نبينو نتي حطان نندبينو كفلو كمتي اباغي كابطال زفليا كمتي صادقان كاب حطان زفليو كمتي صبو زغبرو كابتيم حماق زغبرو زفلاليو أفعللاي كوني من يمكن زفلدو دفليو ملائختي يوم مጨረሻ زفليو نايزغي أبيهر شيم بارخ أقلقلوتهم سلزخوني مدب نايزغي أبيهر بملائختي كفتصم كم زخوني يزرئينا قال ناي ملائختي مدب أب تا حداش يروساليم أب رأي إسران حدن أسد تخلته مالتي أبتا أفدق حداش يروساليم كا ناي كبري ملائختي دوي لهم الله نايز قابل شي مبارك أبتا رأي إسران حدن عسد خدته حداس يروساليم بملائختي حصرتها نايز قابل شي مبارك إذا حداس يروساليم زي كم زي جزا بمكة وبيا زحصر بملائخت حصرتها تا حداس يروساليم إذا أرجيت يروساليم زانا نفلت يروساليم بمنتاي استخبتها بمندق استخبتها إذا حداس يروساليم تاتمصي يروساليم توم حرياتها كأتوا حجي تصوابق دلا يروساليم بيد أملاك تسرحت يروساليم قد زوريا كله بملأختي استحاصري نايز قابل شي مبارك بجيكا صادقان حدا كأتوا أي فكدني نبو كبرن يسوس يقول رأي إسران حدا إسران شوعتن كم يبلنا أما صحف هيوت سموم زتصحفت رأي ما بعضاته نايز قابل شي مبارك شمنا ناي كلها أنا شي ما بتناي مصحف هيوت كصنح شمنا كركب تصحفنا هنصنح أقدمنا زقاب هيري حق زنا زقاب شعون يوتنا بتعقستن بسلام كنحلوا بمنفس اندات مرحنا هنملالس زقاب هير كرد عنا بصولوت
ክንመላለስ ኣለና ነታ ከተማ 12 ኣፍ ደጋ ኣለዋ ይብለና ዓብይን ነዊሕን መንደቅ ዝተኸበት እያ 12 መላእኽቲ ነታ ኣፍ ደገታት ይሕልውዎ ተኣፍ ደገታት ንድሕነት የመልክት ጥራሕ ዘይኮነሲ ከም መዘከርታ እውን የገልግል እዩ ኣስማትቶም 12 ነገዳት እስራኤል ኣብታ ኣፍ ደገታት ተጻሒፉሎ ናይ ነፍሲ ወከፍ ናይ ነገድ እስራኤል ሽም ኣብ ነፍሲ ወከፍ ኣብ 12 ኣፍ ደገ ናይ 12 ነገዳት እስራኤል ሽም ተጻሒፉ ተመዝጊቡ ኣሎ ናይ እግዚአብሔር ሽም ይባረክ ብመላእክቲ ዝተሓጽረ እዩ ኣብቲ ትምህርቲ 10 ትምህርቲ ነጥብ 3 ርክብ መላእክቲ ምስ ደቂ ሰባት ብዝብል እንታይ እዩ እግዚአብሔር ንህዝቡ ዝሕግዙ መላእክቲ ኣቀዲሙ ከም ዝፈጠረ ኩላትና ንርዶ ኢና ተማሂርና ኢና ካብ ልዕል ክብል ምክንያቱ እግዚአብሔር መላእክቱ ከም ዝሕልወና ኪዳን ኣትዩልና እዩ ኣብቲ ሓደ ተግባራት መላእክቲ ንኣመንቲ ንግልጋል ከም ዝኾነ ይፍለጥ እዩ ካልኣይ ነገሥት 6:16 እንተሪኢና ኤልሳ ብሶርያውያን ተኸቢቦም ከሎ ተኣገልጋሊ ብፍርሒ ተመሊኡ ኤልሳ ግን ኣይትፍራሕ ካብቲ ምስኦም ዘሎ ምሳና ዘሎ ይበዝሕ ኢሉ ከጸናንዖ ከሎ ንርኢ ናይ እግዚአብሔር ሽም ይባረክ ስለዚ መላእክቲ እንታይ ይገብሩ ንደቂ ሰብ የገልግልዎም ትሪኦም ኣለኹም እቲ ዓይንቱ ዝተኸፈተ ናይ እግዚአብሔር ሰብ ኤልሳ ዝሪኦ ዝነበረ ናይ ሓው ሰረገላታት ካብቶም ዓሳክር ናይ ሶርያውያን ንላዕሊ ዝበዝሑ ናይ ሓው ሰረገላታት በኋላ ኻኒ ብመላእክቲ ማለት በሓዊ እግዚአብሔር ብድላይ ገይሩ ይገልጾም ነቶም መላእክቲ ብንፋስ ይገልጾም ብደበና ይገልጾም በሓዊ ይገልጾም ብድላይ ገይሩ የምጾም እግዚአብሔር ታይ ጨንቆንዑ ምንም ዝጨንቆ ነገር ስለዘየለ ሕጂ ንኤልሳ ብምንታይ ርኢዎ በሓዊ ሰረገላታት ከም ዝተኸበ እቲ ናቱ አስከር ወይ ከአኒ አገልጋሊ ግን ብጣዕሚ ብፍርሃት ተዋሒጡ ነይሩ ስለዚ እግዚአብሔር ዓይንቱ ክኸፍተሉ ነቶም መላእክቲ ክሪኦም ክኽእል ለሚንዎ ኣምላኽ ከዓ ዓይንቱ ምስ ከፈተሉ ክርኢ ገይርዎ ማለት እዩ ናይ እግዚአብሔር ሽም ይባረክ ድሕሪኡ እንታይ ናይ ብሓቂ ከምቲ ኤልሳ ዝበሎ ካብቲ ምስኦም ዘሎ ናይ ፈረስ ሰባት ዝተዓጥቁ ሰባት ንላዕሊ ናይ ሓዊ ሰረገላታት ካብኣቶም ዝበዝሕ ከቢቦም ሒዞሞም ከም ዝነበሩ ናይ እግዚአብሔር ሽም ይባረክ ከምኡውን እንታይ ይብል ኣብ መዝሙር 91 ኣብ ኩሉ መገድኻ ክሕልውኻን መላእክቱ ዝዘልካ እሞ እግርኻ ብእምኒ ከይዕንቀፋሲ ኣብ ልዕሊ ኣእዳዎም ክፀሩኻ እዮም ናይ እግዚአብሔር ሽም ይባረክ ኣብ መንገድና ክንከይድ ከለና ምሩፃት እግዚአብሔር ዝተመረፅኩም ሰባት ብስራት ከበስለኩም ፈቱ ምክንያቱ ክንደይ ዕንቅፋትን ክንደይ ነገራትን ክንደይ ዝርአን ዘይርአን ነገር የጋጥመና እዩ ነገር ግን ካብዚ ሁሉ ዘድሑንና መላእክቲ ኣብ ዙርያና ከም ዘለው ይዝገልጸልና ዘሎ ሕጂ ብዙሕ ዓይነት ዕንቅፋት እዩ ዘሎ ካብዚ ዕንቅፋት እዚ ግን እምኒ ከም ምሳሌ ክወስድ እንከሎ እግርና ተዓንቂፉ ከይጅላዕ እንታይ ይገብሩ ነቲ እምኒ ከይዕንቅፈና በእዳዎም ገይሮም ንላዕሊ ሓፍ ኣቢሎም የሕልፍዋ ናይ እግዚአብሔር ሽም ተባረኸ ይኹን ስጋዕ ክንዲዚ እግዚአብሔር ዝሓለ ኣምላኽ ምዃኑ ስጋዕ ክንዲዚ መላእክቱ ልኢኹ ዘገልግሉና መላእክቲ ከም ዝልእኸልና ይዝነግረና ዘሎ መዝሙር 103 21 እውን ኣቱም መላእክቱ ንድምፂ ቃሉ ትእዘዙ ንቃሉ ትፍጽሙ
حيالات سلطنات نجزابير بارخو أتم سراويتو كلهم أتم الفقادو تفصموا أقلقلتو نجزابير بارخو جامي تنسالستن كلها أنا نفلتاينا تنسالستن زي داويت نفسي نزقابير بارخي وشت أيزلو كلون نزقابير يبارخ سلت استقبر الكي كله سي سلا حاتياتكي محرت زقبر الكي سلت تبجوكي دليتكي كله سلا زمال الكسي أمسجني بك هم يجرو خمسة مسجن أي فلت حجينا بتي تقصع إسراخ بس حكوا تايلو أتم لا أختو اسكي حجزني ندم قالوا تززو قالوا تفصموا حيالات سلطنات اسكي نزقي أبيهر بارخوي نزقي أبيهر شي مبارخ مغنياتو مسقانا يسرحهم أملخو يسرحهم سلازي نزقي أبيهر بارخو ليك بالكل نري سراوي تزقي أبيهر سي كلهم نتفقالوا تفصموا كلغاتكم سي نزقي أبيهر تقلقلوا كلغاتكم سي نزقي أبيهر بارخو بالكل نري نزقي أبيهر شي مبارخ إبراويان كل شعب بزوح جزيز دقاقي من أزرع أنا معرف عادي وصع 6-4 قال له أما تيوس إسران شمونتن كاكل تسقع شوعتون إنه عبي من قطقات مدرو خونه ملاقات تزقاب هير كاب سماي وريدو قرب يلونة امني قلبط اويلنا عن توي زرعنا يين أبلع اللي يخات قمتيت ملاق كامل سنتنا نستبلن نسخات كنسينتي تسأله يسوس تدليا كم زلخن فلت اللخمو أي تفرها كم تزولو تسي امو أبزي يلن تا قويتا تنبير واز نبر السفلا نعنا رأيا نتقابل شي مبارك موت كحزو زي خئل نموت زي سعري جكا قويتا يس كريستوس كالي يلن نموتات أما أخل موتات نتهياو كما يقول كنت دالي أقول لك نسو تسيو عند حد دالي خلنا عنهين وشتنا بتمقابر اتوامو أي ترخباني هسوقو يلن تسيو خيدو بزين الجر من قدي تايكوينو بقى زجاب قويتا يسوسي تسيو كملالس كله ري قال أنا ملاختي أقلقلوت ملاختي بلغت 5 تحلال فيه أجي تايلوان كابس جاب هير تلاقي سلازم مسأتي ملاخ قلتيف كن دا خدامو كموتات كبز تسعي نذكر مزامرتو نقرأ أميلو كل خم كلنري إنه ناب قليلا قدمكم يو أو خاختري ويهم إنه نقرأكم قال جزيد ما ملاختي بحلمي برأي يقلقلو خمز نبرو أب ما تيوس معرف حديت أسرة نسو نزي حسب كله إنه ملاخ جاب هير بحلمي ترأيه كم زي إلو يسيوف ود داويد أتي حسيتخا مريم تأنيسات تزلا منفس قدس يمو موسادا أي تفرح كبلا خلنا نسوقن يحسب نيرو كما يجيرو خمس خون كما يجير زياسي أنا كمرعوا مرعيه ولاد كأخ ولد اندابلكو كم زي جيراهن من تاي كم زي تقبر يلو اند حسبن كله زجاب هيرجن كاب سمايات ملأختو ليخو أب حلمو ترايو صادق سلن زنبر يسيف الوود داويت إذا حسي تخا مريم تأنيساتو زلا منفس قدسي كالا أيكونن لذي حجنا تكايا صباحنا تكايا نخل جزينا تكايا نوصادا أي تفرح قبل خلو نري تقلقل كله ملأخ جاب يركن نري كلا أقلقلت ملأختي سب كي رأيهم كيف لطوهم من زقبروا نقرات الله أب إبراهيم أساسا استخلته قال يعطهم كيف لطوه بقون ملأختي كما أقايش تقبلهم الله مو مقبال أقايش أي ترسعوا أبزن تايك ذكرنا خلو ينبون أبراهام
ብርሑቕ መንገዲ ክመፁ ከለዉ ሰለስተ ሰባት ርዩ ነገር ግን ተገሊጹሉ እምበሪ እዞም ሰባት እዚኣት ሰብ ሰብኡት እንዲኦም ዝመፁ ዘለዉ ነገር ግን እግዚአብሔር ብግልፂ ኣምላኽ ብግልፂ መላእኽቱ ናብኡ ይመፁ ከም ዘሎ ኣፀቢቑ ፈሊጡ ክባረኽ ከዓ ደለየ ሽዑ እንታይ ኢልዎም በጃኻትኩም ኣብዛ ገዛይ ከይዕረፍኩም ከይትኸዱ እግርኩም ተሓፀቡ ቁሩብ ዕረፍቲ ግበሩ ንእሽተይ እውን ምግቢ ብልዑ ሞገስ ደኣ ተረኺቦ ኮይነስ በጃኻ ንሰለስቲኦም ከም ሓደ ሰብ ገይሩ ክልምኖም ከሎ ንርኢ ስለዚ ከም ኣጋይሽ ኮይኖም እዮም መፂኦም ከም ሰብ ተመሲሎም እዮም ሕጂ ናብዚ ከዓ ዕብራውያን እንታይ ዝብለና ዘሎ ዕብራውያን 13:2 ገሊኣቶም ከዓ ከይፈለጥና ኣብ ገዛና ክመፁና ክእሉ እዮም ከም ሰብ ተመሲሎም መላእኽቲ ኮፍ ክብሉ ክእሉ እዮም ከመይ ጌርና ክንቅበሎም ከም ዘለና ንምቕባል ኣጋይሽ ኣይትረስዑ ተጠንቀቑ በቃ ናይ እግዚአብሔር ሽም ይባረኽ ኢየሱስ ኩሉ እቲ ኣብ ህይወትና ንዛረቦን ንገብሮን ብኣምላኽ ክምርመር ስለ ዝኾነ ፀብፃብ ከም ንህበሉ ኣኒ ይምህረና ያ ብምዕራፍ 12 ማቴዎስ 36 ነቲ ኩሉ ካብ ኣፍና ንወፅእ ንገብሮ ዘበለ ኩሉ ሓደ መዓልቲ እንታይ ክንገብር ኢና ኣብ ቅድሚ ኣምላኽ ፀብፃብ ክንህበሉ ከም ዝኾነ ስለዚ እንታይ ዝብል ዘሎ ንኻልኦት ክንገብረሎም ዘለና ንኢየሱስ ከም ንገብረሉ ከም ንፍቅሮ ከም ዝቆፅሮ ክንምህር ይምህረና ማለት እዩ እዚ ማቴዎስ 10:4-42 ይምህረና ማለት እዩ እቲ ንገብሮ ዘበለ ኩሉ ሲ ፀብፃብ ነቕርበሉ ስለ ዝኾነ ነቶም ካልኦት ክንገብረሎም ከለና ፍቅሪ ነርኢ ስለ ዘለና ከምቲ ንሱ ፍቅሪ ዘርኣየና ንሕና ፍቅሪ ነርኢ ኣለና ማለት እዩ ክርስቶስ ንሰናይ ግብርታትና እንተኾነ ማለት ንስኡናትን ንጓኖትን ንእሱራትን ብኸመይ ክንሕግዞም ከም ዝግባአና ምሂሩና እዩ ኣብ ማቴዎስ 25:34-40 ጎይታ ምሂሩና እዩ ስለዚ ኣብ ዕብራውያን ከምኡ ብዛዕባ እዚ ኣመንቲ ኣሕዋት ዕብራውያን 13:1 እንታይ ኢሉ ኣሎ ብዛዕባ ጓኖት ከምኡ እውን ብዛዕባ እቶም ኣብ ቤት ማእሰርቲ ዘለዉ ኣብቲ ጥቕሲ 3 እውን ተመሳሳሊ ሓሳባት ይገልፀልና እዩ ንዘይንፈልጦም ሰባት ነርእዮም ጠባይ ኣብ መላእኽቲ ዘተኮረ ክኸውን ስለ ዝኽእል ብጣዕሚ ክንጥንቀቕ ኣለና አዲስ ሰብ መፂኡ እንኢልና ዘይኮነ ባህርያት ከነርእዮ ከም ዘይብልና እዩ ምስ መን ንዛረብ ኣለና እንታይ ንገብረሎም ኣለና እንታይ ባህሪ ነርእዮም ኣለና ክንጥንቀቕ ይግባእ እሞ እንታይ ከምቲ ኣቦና ኣብርሃም ዝገበሮ ኣብ ዘፍጥረት 18:1-13 ክትረኽቦ ትኽእሉ ኢኹም ከምኡውን ሎጥ 19 ዘፍጥረት 19:1-3 ክንሪኦ ንኽእል ኢና እዞም መላእኽቲ ተቐቢሎም ከም ሰብ መልክዕ ስለ ዝመፁ ተቐቢሎም ብስነ ስርዓት ክጋብዝዎምን እቲ ዝለዓለ ደረጃ ቦታ ክህብዎም ከለዉ ንርኢ ናይ እግዚኣብሔር ሽም ይባረኽ ንሕና እውን ኣጋይሽ ክመፁና ከለዉ መላእኽቲ ክኾኑ ስለ ዝኽእሉ ካብ እግዚኣብሔር ተላእኹ ክኾኑ ስለ ዝኽእሉ ፍቕሪ ከነርኢ ፅቡቕ ባህሪ ከነርኢ ፅቡቕ ጠባይ ከነርኢ ብፅቡቕ ክንከናኸኖም ክንሕዞም ክንረድኦም ክንሕግዞም ክንገብረሎም ዝግባአና ኩሉ ክንገብር እዩ ዝምህረና ዘሎ ካልእ መላእኽቲ ኣዝዮም ክቡራት እዮም ክቡራት ክነሶም ግን ክስገደሎም ኣይግባእን እዩ ናብ መላእኽቲ ኣይትፅልይን ኢኻ ብስሞም እውን ኣይትልምንን ኢኻ ኣይተምልኾምን ኢኻ ምክንያቱ ሲ ኣብ ራእይ 19:10 እንታይ ዝብል ኣሎ ኣነ ከዓ ክሰግደሉ ኢለ ናብ ቅድሚ እግሩ ፍግም በልኩ ንሱ ድማ
كي تقبرو تتنقى مسكر يسوس اتي منفس تنبيت ايمو انس كما خان كمتم مسكر يسوس زحزو زلو احوات كان باريا ايه ناملاخ دعا سجد بلني اليوم يوحنس ودزبدو ساب رأي يوحنس اتم ملاختي خغبرو زغبا نغرات ممرحيتات كل حزمو مسمصو خبز غابير تلاقيهم مسمصو مسنغرو اب تحت اقرم سجد جميلو شعوتو ملاخت تايلو از تغبرو زلخا جيغاي تغبرو زلخا جيغا سلازو نحناسي مسكر يسوع كريستوسينا يسوع كريستوس نمسكرلو سباتينا ملاختينا بتي منفس تنبيت دعا نقلقل لنا نبري بتزتو هبنا ملእختታት كانت تحلالف دا مسينا لنا نبري نحناس باريا خماخا باريا اينا خماخاتكم اقلقلتينا ስለዚህ نحدا املاخ كاد اسجد نبر لا غزين ملائكه خي تسجديلو ملائكه زاربو خلونري اب قولسي 2:18 حدا قا تحتنا بزمسل بسجدت ملائكتن غيرو نسو اب زي رأي نجر نا تحوسه بأمره سقو بخمو زنفح نتعسبي عوت اي زرفكم ويتا نهيرنا له دمو افسيسو ام مسقل اتي كلكم قبرز قبعنا حدا بحدا يبونا له ممرحيتات كل يبونا له نجر جن نزي ام مسقل زتقبري نزي كل نجرات قديفكا اجينا ملائكه سجد كم زلو بقى نصحنا خمز مسل عينت غيركا نسبات كتأمن بسئل اندا سألكا ملائكه لو اندا بلكا دير يوم ملائكه الله دير يوم ملائكتي كم مسؤوليلكا اندا سألو سجدلهم زبلو ازيام طبرت سلازخونو ازياتهم نحسابكم بمنم عينت نتي تقربوا لكم زلا عوتكم عصبكم كي زرفوكم تتنقعوا نباتهم قصكم هاي تقربوا إذن نملاختي كنملخ زي بلنا كند مخنيات كنملخو زقبعنا نعملاه تراي سلا زخوني اب كندو خالق كنملخ سلا زي بلنا ايو كمزي ازي تمت زي نمهارو زلنا يسوس كابولي كيدان تقيسو انتايلو شعو يسوس نازغابير املاحكات سجد يلو نعو بينو دما تجزا صحف اللمو كيد رحا سيطان كبلو خلو اماتيوس 14 تنري ابزي كم تقدم كبل زرعنايو برخا كفتن انكلو بستفلا لي منقد اندي تفتينو قويتا نتفتناتات كل جن قال املاح انداوصه يسعرو نيرو لذي قال املاح كم زقبا كنصنع كاب اندا منشتنا خاني نصلاينا كنغرو ادلاي لذي نزغابير املاح راح يسجد الملائكتي كم حدا نطاوت زسجدلهم كنسجدلهم يبلنا اما سافنت 13 سي مسافنت كلها نفلطي ما نوع دما نتي ملأخ زغابير ما حسا ابقميخا كندالو الكاس بجخا كنصنحكا بلو ملأخ زغابير نما نوع تصنح اصنح كان انت اصنح كانون كابتن غيرخا ايبلعني زحرر مسواتي كتقبر انت دليخا دما نزغابير املاخكا اعرغلو بلو مانو اغنا ملأخ زغابير مخانو ايفلطن نبر اجز ملأخ زي انتاي زبل دلو نعاي ايكون كانت سو علي نعاي ايكون كان مسواتي زخونه مسغانا دي غلت مخنياتو مسبيتو مخان سلاز نبرت حجي كن كتولد يا تباهيلا سلاز تنغرت بز ملأخ قبل عليك بسماي زغابير لي اخو ودخني اسرائيل زدحن كتولد مخانا
مستنقرا نساخ أني عدا سبعي ملأخي مثلني نعار إيلو إلى سبعي مانو حيزاتو مسكدت نزي ملأخ كزاربو خلو بجاخا تصبينا مني مسوعة حيزنا خنمس أبكن ميخا خانا بالعين جيرا كنا مسألكا زحرر مسوعة التخذ قبر نعرقينكا صبوق تتقورو قلنا عايكون كان تقبر نمن دا زقابير أملاخ كعاد قلو إلو ملأخ زقابير كنا قرو خلو نرئينا زقابير شو يبارخ نملأختي كاب تزقبوهم نلعلي انت أمليخنا يوم أقالبونا خلو أو أتهم انت خوينو كاب أملاخ زفلينا نقرس لزخوني شيطان أزي يزحقوس مغنياتو هاب كندي نتي فتاري نتو خلو زخيل أملاخ نملخسي نملأختي سلازم لخنا سلازي ملأختي نأملاخ كنملخو كنخبرو يوم زنقرنا بعلاتهم زمرحنا بعلاتهم نزقابي هرشم تبارخ يخو رأي حمشتك عسرت حادث عسرت غلطة ولا أنا خنبو نخلينا كان ملأختي أزيم تحتاتهم يودات شعات تايز ولا لو ميكيل تيليك ملأختي قنا بزعبا سقا موسى مس ديابلوس إنها تراخبه إنها تخراخره مستماغته እግዚአብሔር ይግናሕካ ደኣ በሎምበር ፍርዲ ፀርፊ ክዛረብ ኣይደፈረን መልኣኽ ሓያል እዩ ሚካኤል ሊቀ መላእኽቲ እዩ ስለዚ ነቲ ዝተቐብረሉ ቦታ ክደሊ ላዕልን ታሕትን ክብል ከሎ ዲያብሎስ እንታይ ታይልዎ እቲ ሊቀ መላእኽቲ ሚካኤል ብዙሕ ክርክር ኮይኑ أبيخا قبيل كايزلخا بيني زلو نهزب إسرائيل كهبوم مو دحار ساتوم بتخرستيان سريحهم ديوم سيناغوغ غيرهم ديوم بشم موسى وكا كابز جابير أملاخهم نتي كندز جابير نتخملخ زلو جابير أقديفهم نابوت راح كتوكلو كجبر دليل نتمأتي سجا ناي موسى دليل زنبرنبر كلا يكونه بزح مكوت كوينو نجرجن نتز جابير مستر نايز جابير نسخة تفلتون كترهوا ما يتخلون يخاز جابير يجنع كايلو كبار روح الله خبطوا لي نايز جابير شنو يباله تقلص لك خلوا مجمريا كافهم انت عايز بيلي خم انت ويزرانه ملاخ تقلص لك خلوا أي تفرح بالكاليوم زوجو نايز جابر شنبا توم ملاختي أبو لوكاس حدا كاب سرانش ديستنس قاع سلاسان حدا كنري خلنا تملاخ كابلا مريم أبكن مي أملاح سجار خبكي خمو أي تفرحي كمخا سخا كريستوس قيتايو نخل حزبي زخون عبي حقوس أبسركم على خمو أي تفرحو نداوله نابت مقابر زمصان ستون تايلون اي تفرها لذي كل شع ملاختي تايمه ملاختي مخانم زرغاغصلنا اي تفرو شيطان كترو الله كل شع سنباده يزمصكا وشتخارا عرع يزبل ملاختي ترو الله كن وشتخا حقوسن سلامن يزملنا يزغابير شي يبارك هذا ملاختي امدحان اغلغلوت ابتناي مدحان اغلغلوت يحجز يومي مالت سبات يسوس قبلوا يحجزوا يوم مال أب قبر هؤلاء معرف شمنت بزح تقص نجار الله جن معرف شمنت تقص إسرائيل شديشتن ملاحظ جاب هن فيليبوس تنسمعه بتاع كبير سالم نجازات تورد المجدي نبدو بابل كاخيد نساخة بعد ما يا إلو تزاربوا أجي نحادا سب ما انت خحجز نابقويتا ما انت خمس ازي فيليبوس اتمل اخ تلاعي خو خبز جابير ابزا بوتا زيا ابز من قد زي
بزي فيا كل بقى تأشم حبريتا تكلن يزخون حبريتا نتوانجلاوي هو هذا كله نري بغض تأخيدو خاني نتي سب نتي إثيوبياوي سلوب كرهو كله نري نسو خاني مصحف እንዳንበበ ይጸንሕዎ ምንም ዝተዛረቦ ነገር የለን አብጥቆ ቅርብ ኢሉ ኣብ ሰረገላ ኾፍ ኢሉ ስለዝነበረ ፊልጶስ አብጥቆ ደው ኢሉ እዚ ተንብቦ ዘለኻ ሲርዳእካ ደሎ ጥራሕ ኢልዎ ካልእ ኣይበሎን እግዚአብሔር ሊኹኒ ኣነ ከምዚ ዓይነት የኮ ኣነ ከምዚ ክገብረልካ እየ ኣነ በዚ ኣትየ በዚ ወፅየ ከምዚ ከብፅሓልካ እየ እዚ ብምንም ዓይነት እዚታት ኣይተዛረቦ እንታይ ኢልዎ ይርዳእካ ደሎ እዚ ተንብቦ ዘለኻ መጽሓፍ ቅዱስ زردأني سب كي رخبكو خمي غيرو خردأني لو خملسل خلن نري أمسان سلستناي إساياس ينبل سلزنبره بزعبا من يزارب كم زنبره صبو غيرو بزعبا مدحان بزعبا تزرخبو كل سقايات بيتا يسوع كريستوس مسنغرو مسغلصلو كابه سغعفه كل مسنغرو دعرا مጨረሻ ما أنا أمين لكم ما سنتاي زخل كلن ነገር አለ ይሉ كحتى خلن كتمق كلن رئينا يزقابهر شي مستبارخ يكون سلازي ملاختي ناب دحنت من قدي يمرخين اب قبل حوالات معراف 10 سلستون بتاساعي ساعات ناي معلتي ابيلو دما بجهد تريت ملاح املاح نابو اتيو وقرنيليوس كبلو كلو أزي كورنيليوس بحال روماوي هو نجر جن إزجابير دفوتو سبي سناي نجر زقبل زنبرة سبي إزجابير بهزبل نجر زقبل زنبرة سبي سلازقونه إزجابير أملاح كامل أخو ليأخو نقولنيليوس أجوها صلت كات سميعي قبل خلو نري صلت سلاس تسمع عنه أما صعب قدس تمزجيبوس نحنا خاخ النهر اللي جيرنا مالي ملاخ إزجابير نسبات ناب دحنت من قدي يمسؤ مالتي كالي ملاختي ملسناي صلتنا خا يمسؤ ايمي نابنت بطرس تأثيرون كله بصنوع ما أسرت تأثيرون كله بقدميو خاني فيليبوس تبهال حد ود مزمور بتيوم روماويان كسادة تقوريس مالت تسوي نيرو حجة خانة بيتروس كان موت مسواتي يصبي ونيروم أبت بيت ما أسرت تعاسين كله صباح جن كسوائي تبايلو كله تفريدو سلز نبره نجر جن أب داماريام أديوني لوكاس زبهال سب مالت ود مزمور توم دك مزمور مرتي كلهم تأكيبهم يصلي نيروم سلا بيتروس يصلي نيروم لذي እንዳጸለየ ሆለው ግን እግዚአብሔር ጸሎትና ይጻድቃና ሰምዕ እግዚአብሔር እዩ ንጻድቃናት ደቁነ ተምሕርያቱ ኻኒ በእምነ ኸይዕንቀፉካ እግሮም እኳ ኸይዕንቀፍ መልአኹ ልይኹ ዘድሕን እግዚአብሔር ሕጂ ኻኒ ካብ ቤት ማእሰርቲ ካብቲ ተኣሲርዎ ዘሎ ይቅርታ ካብቲ ተኣሲርዎ ዘሎ كفتحو خلو ملأخ እግዚአብሔር መጽኡ ንርኢ ስለዚህ ጸሎት ናይዚኦም ጻድቃናት ተሰሚዑ ملأخ እግዚአብሔር ናብቲ ቤት ማእሰርቱ ውሽጢ ማንም ከኣትዎ ዘይኽእል ብመንደቕ ሓሊፍካ ኣብቲ ዝወሸጠ ቤት ማእሰርቲ ተኣሰሮ ጳውሎስ ጴጥሮስ ኣትዩ ባዕሉ ኣፍቲሑ ንዓናይ ተኸተለኒ ኢሉ ተዓጠቕ ኢሉ ሳእንኻ ግበር ኢሉ أتسيو كسعبو خلوري نتمل آخي سعبو نيرو مجمريا جيت معصو تخفيتو خلاي معصو تخفيتو سالساي معصو انت زعبي معصو انت تخفيتو بعلو يخفت نيرو بتأزاز እግዚአብሔር ማለት እዩ ሽዑን ኩሉ ሕሊፉ ኣብ ደገ ምሰብጽሖ ግን ሽዑ ተሳእቲ እቲ ንሱ ከም ሕልሚ ዝመስሎ ነይሩ ሰብ ዘሎ ምስኡ ዝኸይ ዘሎ ይዝመስሎ ነይሩ ለሐራይ ግን እቲ መልአኽ ካብኡ ተፈልዩ ምስከደ ምስተበራበረ
ናይ እግዚአብሔር መልአኽ ምስኡ ከም ዝኾነ ናይ እግዚአብሔር መልአኽ ልኢኹ እግዚአብሔር ከም ዘድሓኖ ንጸሎቱ ከም ዝተሰምዐ ኣብዚ ርኢና ኣብ ግብረ ሐዋርያት 12 ካብ 5 እስከ 10 ተንብዎ ትኽእሉ እዮም መላእኽቲ ካልእ ከዓኒ ኣብ እዋን ስቃይን ኣብ እዋን ፀበባን የጸናንዑ የተባብዑ ናይ እግዚአብሔር ሽም ይባረኽ ኣብ ግብረ ሐዋርያት 27 ካብ 23 እስከ 24 ክሪኦ ከለና በዛ ለይቲ እዚኣ እቲ መልአኽ ናይቲ ኣነ ዝናቱ ዘገልግሎን ኣምላኸይ ኣብ ጥቃይ ደው ኢሉ ጳውሎስ ኣብ ቅድሚ ቄሳር ደው ክትብል ኢኻ እንሆ ነቶም ምሳኻ ዝሳገሩ ኩላቶምን ኣምላኽ ይብኳ ኣሎ ኣይትፍራህ ብለን እዩ መልአኽ ኩሉ ሻዕ ኣይትፍራህ ይብል ኣይትፍራህ ናይ እግዚአብሔር ሽም ይባረኽ ኖ በመርከብ እዮም ዝኸዱ ዘለዉ ነገር ግን ታ መርከብ ካብ መጀመርያ ጀሚራ ክትለዓል ኮላ ጀሚራ ገለዝ ነገር ዝጎደላ እዩ ነይሩ ብርቱዕ ንፋስ ከናውፃእ ከሎ ኢና ንርኢ እቲ ህዝቢ ኩሉ ክጠፍእ ከም ዝኾነ ክመውት ከም ዝኾነ በቶም ፈላጣት ናይ ባሕሪ ተፈላሰፍቲ በቶም ካፕቴናት ኩሉ በቃ ሙማቶም ምዃኑ ፈሊጦም ናብታ መርከብ ዝነበረ ኩሉ ንባሕር ደርቢዮም እዮም ዝኸዱ ነይሮም እግዚአብሔር ግን ኣብ ጥቃ ጳውሎስ መፂኡ ደው ኢሉ ኣጆኻ ኣይትፍራህ ጽናዕ ኢሉ ክበረታትዖ ከሎ እግዚአብሔር ኩሉ ሻዕ ኣብ ስቃይና ኣብ መከራና ንሕና ጥራሕ ንጽናዕ ንሕና ጥራሕ በቲ መንፈስ ንመላለስ ንሕና ጥራሕ ኣብ ጎይታ ጸኒዕና ደው ንበል ንሕና ጥራሕ ንጎይታ ኢየሱስ ክርስቶስ ዝገበረልና ኩሉ ዝመሃረና ኩሉ ሒዝና ንመላለስ እምበር ኣብ ስቃይና ኣብ ፀበባና ኣብ ዝኾነ ነገራትና ዝጸናንዑ መላእኽቲ ይልኸልና ናይ እግዚአብሔር ሽም ይባረኽ ኣይትፍራህ ዝብል መልአኽ መርከብ ክትፈናጣሕ ትኽእል ንስኻትኩም ግን ዋላ ሓንቲ ኣይትኾኑን እዮም እዚኦም ኩሎም ነፍሳት ሂበካ ኣለኹ ክብሎ ከሎ ኩሎም ናብ ጎይታ ክመፁ ማለት እዩ ክምስክረሎም ወንጌል ክዛረብ ኣብ መርከብ ጀሚሩ ስጋዓብቲ ንጉስ ዝበፅሕ ወንጌል እንዳተዛረበ ክኸይድ ናይ እግዚአብሔር ሽም ይባረኽ ካልእ መላእኽቲ ኣብ እዋን ሞት ንኣመንቲ ይሕግዙ ናበይ ኮን ንኸይድ ንኸውን ከመይ ኮን ምስ ሞት ናገለ ንብል ንኸውን ግን እግዚአብሔር መላእኽቱ ኣዳልዩ እዩ ዝጸንሕ ናይ እግዚአብሔር ሽም ተባረኸ ይኹን እታ ትንፋስና ዝወፀትላ መዓልቲ ኣብ ሉቃስ 16:22 ኮነ ድማ እቲ ድኻ ምስ ሞተ መላእኽቲ ናብ ሕቑፊ ኣብርሃም ወሰድዎ ራዩ ሉቃስ 16 ከነንብብ እንከለና ብዛዕባ ናይ ሓደ ድኻ ሰብኣይን ሓደ ኸ ኣልዓዛር ዝተባሃለ ሓደ ኸ ሃብታም ብጣዕሚ ሃብታም ዝኾነ ሰብ ብገንዘብ ዝሰኸረ ሰብ ነገር ግን ነዚ ድኻ ሰብ ነዚ ምስ እግዚአብሔር ጥራሕ ዝዛረብ ሰብ ኣይሕግዞን ነይሩ ሞት ከዓ ዘይትፈላሊ ስለ ዝኾነት ናብ ድኻ ትመፅእ ናብ ሃብታም ትመፅእ ናብ ንጉስ ትመፅእ ናብ ወተሃደር ትመፅእ ናብ ድኻ ትመፅእ ናብ ሰብኣይ ናብ ሰበይቲ ትመፅእ ናብ ንእሽተይ ቆልዓ ትመፅእ ናብ ጎበዝ ትመፅእ ናብ ዓብ ሰብኣይ ትመፅእ ናብ ዓበይቲ ኩሉ ትመፅእ ሞት ኣይትተርፍን እያ ሞት መፅያ ኣልዓዛር ምስ ሞተ ብቐጥታ ንነብሱ ናበይ ሒዞማ ኸይዶም ናብ ሕቑፊ ኣብርሃም ወሰዱ መን መላእኽቲ ናብ ሕቑፊ ኣብርሃም ወሰዱ እቲ ስጉኡ እኮ ኣብታ ምድሪ ካብታ ዝተፈጠረላ ምድሪ ኣብኡ ደቂሱ ዘሎ ስጉኡ ነታ ነፍሱ ግን መን ወሲድዋ መላእኽቲ ሓቂፎም ኣብ ሕቑፊ ኣብርሃም ናይ እግዚአብሔር ሽም ይባረኽ ስለዚ ናበይ ክንከይድ ኢና ከመይ ክንከውን ኢና በየኒ መንገዲ ይጠፍኣና ደኾን ክንብል የብልናን በየናበይ ከም ንኸይድ በየናይ ቪያ በየናይ ከም ንወስዱና መላእኽቲ ነፍሲ ወከፍና ተቐሪቦምልና ኣለዉ ኣብ ምስ ሞትና ንነፍስና ተሸኪሞም ኣብቲ መፅኒሒ ቦታ ደስ ዝብል ቦታ
زوسدو ملاك تقربوا من الله مزمور 116 طقس 15 أبكن مزجاب هير موت قدسان كبول كله نري نزيا طقس زيا أبا منشمو بلعمون كتقصا خلو نري لم ميلوم مسرعيو مزجاب هير على رأي مسرعيو تي رقم الله يزبدلو بلا كتقفو دك إسرائيل خابت كاب خطفوي تي نبي زريو زلو جن كالي شعو تايلو موت قدسان موت كبر نايزم كبر وسوات زيهم نعي هبني كم آتهم غيرو موت يهبني نجر جن نجنزب كبل نورك كبل نزنا كبل نعاتهم نخرجم زي بزح نجر حقيني مجرشا نتي بالا أنستي كسدلهم بو خمس حزم حبيروي حما أموت موت ناي قدسات يخونس ناي رقمات موت كله نري زي بلعام زي نبي زنبرة حساو نبي موت ناي انسساخ موت كله نريو زجاب هيرجن انتاي ناي يوم ناي صادقانات موتسي سقع عندي كبوريو نمنتاي ملاخت تشكيمومسي نابحو في ثم صادقانات يوسدوخا نبت بوتاخا وسدوخا يا علي خابزي امصني حتكا ابزي سفر كاناتكا اندابلو تيوم ملاخت تشكيموم نبت بوتاخا يوسدوخا نايز غابي شي ميبارك ماي جود كبرني يسوع يكون قال ملاختي غبرتاتنا يعزوي امي نتنغبرو زخونه نغرات نغبرو زبله يعزونا ام ملاختي يستوعلوا ام ملاختي عين ريومنينا نحنا نساتهم قل ابزوريا حجي انا نازارب كلخو اندا مهار كلخو يحجزون خمزلو افلطي انا زي فلطو كما غير خمزارب بعلاتهم يزاربون خمزلو افلطي ابطقاي كمزلو افلطي كم خاني نحنا سلازي نريهم يعزونا يا ملاختي بحلفي اب تشرش اب بيت كريستيان نزغبر اغلغلوت كله نتوم مراحتي ناي بيت كريستيان دياقونات يكونوا شماغلتات باسترات يكونوا وانجيلاويان زغبرو زبله كله سبعه يكون سبيتي مزمران يكون زمرتي كله يعزبوا ملاختي تايقوا يعزبوا قبرتاتنا كل يعزبوا يستوعلوها زقاب هيرنت يوم حصانات زتنكف كله ويلؤوا كبل كله بيتا نريو مغنياتو ابزريوم سي ملاخت سلازلو قلتيفهم ريبورت خص حيامنا بزقاب هير لذي تطنقوا نعاتهم كم تنكاف كساتكم مديد تأثيرنا بحر تطلقكم يحشوكم يبلنا سلازي كم وخاني ملاختي اب تشرش يعزوبنا اب نخدو كله يعزوبنا ريهم اب 9 حدا مزمور تايلو اقرخا بامني خي انقفاسي اب لعل داون كصرو خايمي اني ريو من ينازلنا نجر كن ات امني مدفعنا نيرو قدمكم طفانا نيرنا ولا بعلو داويت انتاي قدم صلايناسي سلاليعو مدفعنا نيروكم ماي وحج اندا قلابه تخوسدنا خلص قدم مدفعنا نيرو نجر جن ملاختو اندا لاخذ جابيه يحلونا قبرتاتنا كله يعزب يستوعلوها قداماي بيتروس حدا 10 تاي زبلالو نعهاتكم منبر نرسم كم زي قلقلو تقلصلو ازون بتم بتي كاب سماي اتلاك منفس قدوس غيرهم وانجيل سبكلكم حجي تنقيلكم ملاختي نابو كتمتو يبهقوا ايام ايماني ازي اقلقلوت كله تقلقلو نزقابي السبات تقلقلو زلخو يوم ملاختي ون نخقلقلو كبون العلي يعزبوا يميطمتو نيرو ميطمتو حجنا نحنا نقبرو نمهرو زلنا حجي نساتهم انا تزف مهر إلامسي
ሃረር ይብሉ እዮም ዘመላእኽቲ ነገር ግን ኣነ ብኸመይ ዓይነት ትምህርቲ ምህር ኣለኹ يعزبوا يعني يستوعبوا يعني تباستر بخمي مهر له نبي بخمي يسرح له كله يعزبي أبقى ما يقولون تسمع راف 4 شعته كم زبل له أملاخ نعنا حواريات دحر كلاتهم كنا كم تموت تفردم كم زقبرنا يمسلني سلازي نعلمن ملاختن نسابن ترئيت مسحق خوينا علونا يعزبوا يمي بتنقبرو كله كاب مسمر زقابير كنوصن كلنا كم تموت تفردم كم زنبرنا سلازن عالم ملاختن سبن تريت مسحق مخنا نيرنا ملاختون يرينا نيروم يمي تنقبرو كله نجرجن نحنا أينريو مننا أقدم يقولون 19 تونكم زبلالو سلازن خاني منتي توم ملاختي نسبيتي أبرئسا ملكت ملكي كهلوا يقبعيو يبل انتهي بلاله سلازي خا من انتي اتم ملاختي مسبيتي ابرسا ملكت ملكي كلوا يقبعي تايو انستي بمخنيات تعزبت ملاختي ابيت كريستيان ويابيت صلوت كصليان كلواسي ويكا خنبيان كلواسي صغرن كبرتن سلازخنه كشفناء كم زلون يمهرنا يقال أفنخ إذي باولوسون التزاربو زربا اتفل عليه مهراتون مصحف قدس ناب توهبر إيتو زمرحنا بزحات رئيتو زهابو لي مالتي بزحات سبات باولوس ملاختين هزباوي عملخنا كم زعزبو يوم زدمعنا زمهرنا سلازي أبتي تشيرش وكا أبتي بيت أملاخ أنستي ملاخ الزبن كم زلو نتي كبرتن سويلن كفيتن أو كوفيلن سلازلوا ملاخ تسي يعزبني كن مستم سوقتن سي تصقلن ستشفنوا كم زلوون كنقرنا خلي إفسون معرف 3 10 قدامي بطرس 11 كنرى نخلينا قال ملاختي ناب حاتياتنياتات فردي يمصو يمي أبطفات ناي سودومن غمران ريهم يوم حاتياتنياتات سبات يوم رغمات سبات ملاختي كم زنبرو قال أملاخ ينقرناي أب زفتر 19 ملاختين نقص هيرودسون نرسو كبري سلا زدلي أملاخ سلا زي خبره كم قتلوا ملاخت كم قتلوا قبل هاي 19 أب رأي معرف 16 ملاخت ناي قطعات قوا كم زفسسو يمهرناي أجت هاي زبلنا زلو ثم ملاختي نلوت ندالوت زاتو زيوم حاتيات زغبر زنبرو ناي سدومن غموران حزبي انتاي امصي لهم معات امصيون فرد ناي زغابير كفصمو فرد ناي زغابير نخفصمو اودو نعوص نسخاتكم ابز عد زغن انتاي كخونيو حاوي دين كفسس يدو كوصوم كلو نري نيرودسون نغوس اتروس كمسكرلون كلو انتايو أملاح نأملاح سلازي خبره بملاح تقتل كله نرئي أبقى برهارات 13 كومو ملاحتي نتيوم كفاءات قتلوا كله نرئي رأي 16 ملاحتي نهي قطعات قوة
ከፍስሱ ከለው ንርኢ ናብቲዮም እንታይ ኃጢአተኛታት ቀጽልና ንሪኦ ትምህርቲ 10:4 እዩ መላእክቲ እንታይ መሲሎም እዮም ዝግለጹ ብዝብል መላእክቲ ህያው መንፈስ እዮም ህያዋን መንፈስ እዮም ዕብራውያን 1:14 ከም ብዙሕ ግዜ ደጋጊምና ከም ዝረአናዮ ኩላቶም ዶ ነገልግሎቶም ምድሓን ክወርሱ ዘለዎም ዝለኣኹ መናፍስቲ አገልግሎት አይኮኑን ይብል ታይ ንዓኻይን ንዓኻትኩምን ማለት ነቶም ንምድሓን ክወርሱ ድሕናስ ክንወርስ ኢልና ንጽበን ዲና ደለና ስለዚ እቲኦም መናፍስቲ ከዓ ነቲ አገልግሎት ዘነገልግሎ ሁሉ መላእክቲ ከም ዝዕዘቡን ከም ዝርእዩን ነገልግሎት ከም ዝለኣኹን ይነግር ኣሎ ናብዚ ኩላቶም ነገልግሎቶም ንዓና ንኽገልግሉ እዮም ተላኢኾም ዘለውቶም ቶም መላእክቲ ማለት እዩ መላእክቲ ህያዋን መንፈስ ብእግዚአብሔር ተፈጥሩ ነገር ግን እንታይ ህያዋን መንፈስ እዮም ድንቀሳቀሱ ናብቲ ኺድዎ ተባህልዎ ይኸዱ ህያዋን ዝተፈጥሩ መንፈስ እዮም ኣብ መጽሓፍ ቅዱስ ብዛዕባቲ ናይ ሓቂ ትርኢቶም ዝገልጽ ነገር የልቦን መላእክቲ ከም ደቂ ሰብ አካላዊ መልክዕ እኳ እንተዘይብሎም ተወሰነ ዓይነት አቀማምጣ ኣለዎም ኣብ ተወሰነ ቦታ ከዓ ዝነብሩ እዮም እንታይ ዝብለና ዘሎ መላእክቲ ከም ሰብ ጥራሕ ኩሎም መልክዕ ሰብ አካል ናይ ሰብ ጥራሕ ሒዞም ዝኸዱ ኣይኮኑ እግዚአብሔር ከምቲ አንተወይ ዝተባሃልናዮ እግዚአብሔር ከም ሓውኽ ገይሩ ክልእኾም ይኽእል ከም ንፋስ ገይሩ ከም ደበና ገይሩ ክልእኽ ይኽእል ከም ድላዩ ገይሩ ክልእኽ ይኽእል እግዚአብሔር ይባረኽ ስለዚ ተወሰነ መልክዕ ሂቡ ኮፍ ኣየበለን ተወሰነ ቅርጽታት ሂቡ ኮፍ ኣየበሎምን እንታይ ደኣኒ መንፈሳዊ አካል ስለ ዘለዎም ዘይረአዩ ስለ ዝኾኑ መጽሐፍ ቅዱስ ብዛዕባቲ ልሙድ አካላቶም ዘይገልጽ እኳ እንተኾነ ኣብ ሰማይን ኣብ ምድርን ግን ዝተፈላለዩ ዓይነት አካላት ከም ዘለው ይገልጸልና እዩ ቀዳማይ ቆሮንቶስ ምዕራፍ 15:4 ሰማያዊ ስጋ ድማ ኣሎ ምድራዊ ስጋ ከዓ ኣሎ ግን ኣኸ ክብሪ እቶም ሰማያውያን በይኑ እዩ ክብሪ እቶም ምድራውያን ከዓ በይኑ እዮም ነናቱ ክብሪ ኣለዎ ከምቲ አንተወይ ክብሪ ናይ ናታትና ስጋን ነፍስን መንፈስን ዘለና ናትና ዝኾነ ክብሪ ኣለና እግዚአብሔር ክብሪ ይሂቡና ንሰብሲ ሰብ ምዃኑ ከብዲ እግሩ ስጋዕ ፀጉር ርእሱ ክትንትኑ ኢሎም ዶክተራት ሓካይም ብዙሓት ሊቃውንቲ ይፍትኑ እዮም ግን መርሚሮም ኣይወድእዎን ንሰብ ኣብ ሓደ ደረጃ ክበፅሑ ከለዉ ይፈሽሎም እዩ ምክንያቱ እቲ ምስጢር ናይ ኣፈጣጥራ ደቂ ሰባት ከቢድ ስለ ዝኾነ ከምኡ ከዓ ነቶም ሰማያውያን ኣፈጣጥሮኦም ከዓ ናታቶም ከዓ ፍሉይ እዩ ናይዞም መላእክቲ ከዓ ኣፈጣጥሮኦም ከዓ ፍሉይ ናይ እግዚአብሔር ሽም ተባረኸ ይኹን መብዛሕትኡ እዋን ሰባት ንመላእክቲ ኣይሪእዎምን እዮም ኣይንሪኦምን ኢና ከምቲ ብዙሕ ግዜ ዝተዘራረብናሉ ኣብ ዝኾነ ንጥፈታቶም ኣይረኣዩን እዮም ንኣብነት በለዓም መልኣኽ ኣብ መንገዲ ኣብ ቅድሚኡ ደው ኢሉ እንከሎ ንሱ ግን ኣይረኣዮን ዘኍልቍ 22:23 ክንሪኦ ከለና ኣብ ቅድሚኡ መልኣኽ ሴፍ ዝሓዘ መልኣኽ ደው ኢሉ ኣሎ እታ ኣድጊ ርእይዎ በለዓም ግን ኣይረኣዮን እግዚአብሔር ከም ድላይ ገይሩ ዝግለጽ እግዚአብሔር ግን መልኣኽ እዩ ቅድሚኡ ጠጠው ኢሉ ዘሎ ካልእ እውን ኤልሳዕ ነቶም ኣብ ዙርይኡ ዝነበሩ መላእክቲ ምእንቲ ክርእዩ ኣዒንቲ ግሊኡ ገሃዚ ዝበሃል ክኽፈታ ጸልዩ ንዑ ይረአዮ ነይሩ ኤልሳዕ ይረአዮ ነይሩ ገሃዚ ግን ኣይረአየን ስለዚ መላእክቲ ኣይረአዩን እዮም
እግዚአብሔር ዓይንቲ ክኸፍት ከሎ ኸኣኒ ከም ዝረኣይ ይገብር ናይ እግዚአብሔር ሽም ይባረክ ሰረገላታት ሓዊ ንመላእኽቲ ዘመልክቱ ዘመልክት እዩ መላእኽቲ ብቐሊሉ ክልለዩ ዘይከኣሉ ምዃኖም ንሰባት ከም መላእኽቲ ከይተፈለጦም ብተደጋጋሚ ከም ተራእይዎም ይፍለጥ እዩ ከም ጣዓንተወይ ዝረኣናዮ ኣብ ተኣሽሞ ኣብ ዕብራውያን 13 ዝረኣናዮ ዝተፈላለየ ሰባት መሲሎም መላእኽቲ ይመፁ ግን ከለልይዎም ኣይከኣሉ ሰብ መሲሎም ክመፁኹም ኣጋይሽ ክመፁኹም እዮም እሞ እቶም ኣጋይሽ መላእኽቲ ምዃኖም ስለ ዘይትፈልጡ ባህርያትኩም ኣካይዳኹም ኣካውናኹም ተጠንቀቑ እዩ ዝብል ኣብ መሳፍንቲ ምዕራፍ 13 እውን ጥቕሲ 6 ጥቕሲ 21 ከምኡ ከም ጣዓንተወይ ዝረኣናዮ እቲ መልኣኽ ደው ኢሉ ከሎ ቅድሚ ማኑኣሲ ሰብ ይመሲልዎ ግን መልኣኽ ምዃኑ ድሓር ምስ ከደ እዩ ኣኺንዎ ነቲ ንመሰዊኢ ኢሉ ዝቐርበሉ ታሽሙ እግዚኣብሔር ሰላመይ ኢሉ ክሰምዮ ከሎ ንርኢ ኣብርሃም ሰብ ዝመስሉ ኣጋይሽ እዩ ርእዩ ነገር ግን እንታይ እዮም ነይሮም መላእኽቲ እዮም መፂኦም ኣብ ከምቲ ኣንተወይ ዝረኣናዮ ኣብ ዘፍጥረት 18 ጥቕሲ 1-2 መላእኽቲ ፆታ ዘይብሎም ፍጡራት እዮም መልኣኽ እዩ መጽሐፍ ቅዱስ ዝርከቡ መላእኽቲ ኩሉ ሰዕ ከም ሰብኡት ዝኣንበር ከም ደቂ ኣንስትዮ ወይ ከዓ ከም ቆልዑ ኣይኮኑን ዝረኣዩ ንኣብነት ኣብ መቃብር የሱስ እተን ኣንስቲ መላእኽቲ ከም እተረኣየን ይነግረና እዩ ግን እንታይ እዮም ነይሮም ሰብኡት እዮም ደው ኢሎም ፃዕዲት ክዳን ተኸዲኖም ደው ኢሎም ሰብኡት እዮም ነይሮም ዝተፈላለየ ግዜ ናይ ሰብኡት መልክዕ እዩ ዝረአ ኣብ ዮሃንስ 10 ኣብ 11-12 ክንሪኦ ንኽእል ኢና ከምኡውን ኣብ ሉቃስ 24 ጥቕሲ 4 ከም ሰብ ኮይኖም ከም እተገለፁ ይምህረና እዩ እቲ ሰማዕቲ ዝኾነ ስቲፋኖስ ነቶም ፈሪሳውያን ገዛእቲ ክዛረቦም ከሎ ገጽ መልኣኽ ከም ዝነበሮ ይሕብረና ኩሎም እቶም ኣብቲ ዋዕላ ዝተቐመጡ ከኣኒ ጠመትዎሞ ገጹ ድማ ከም ገጽ መልኣኽ ኮይኑ ተራእዮም ይብሎም ግብረ ሐዋርያት ምዕራፍ 6 ጥቕሲ 15 እታ ገጽ መልኣኽ እትብል ሓረግ ገጹ የንፀባርቕ ከምቲ መላእኽቲ ዘንፀባርቑ ከምኦም ኮይኑ ተራእዩ ማለት እዩ ሉቃስ 2 ጥቕሲ 19 ከዓ መልኣኽ እግዚአብሔር ከዓ ኣብ ጥቕኦም ደው በለ ክብሪ እግዚአብሔር ኣብ ዙርዮም በርሀ ብዙሕ ፍርሃት ከዓ ፈርሁ ስለዚ ንመላእኽቲ ፆታ መሃብ ትርጉም ዘይብሉ እዩ ምክንያቱ መላእኽቲ ታይመ መንፈስ ስለ ዝኾኑ ኣብ ዘፍጥረት ምዕራፍ 18 ምዕራፍ 19 ንኣብርሃም ንሎጥ ተገለፁ መላእኽቲ ብኣርኣያ ሰብ ተገለፁ ሰባት እዮም ነይሮም ኣብ መጽሓፍ ቅዱስ ኩሉ ግዜ ብናይ ሰብኡት ዓይነት እዮም ዝረኣዩ ነይሮም መላእኽቲ ንዓና ዘይተገልፀ ንሕና ክንበፅሖ ዘይንኽእል መልክዕ ሕያው መንፈስ እዮም ንሕናሲ ከምዝን ከምትን ኢልና ካብ ዓቕምና ካብ ኣእምሮና ወፃኢ ዝኾነ ክንትንትኖ ኣይንኽእልን ኢና ነዞም መላእኽቲ ከም ናይ ሰብ ዓይነት ኣካላዊ መልክዕ ዘለዎም ኣይኮኑን ንሰባት ክረኣዩ ከለዉ ከም ደቂ ኣንስትዮ ዘይኮነስ ከም ሰብኡት መሲሎም እዮም ዝግለፁ ፃዕዳ ቆርበት ከም ዘለዎም በገና ከም ዝፃወቱ ዝገልጽ ሓሳባት መጽሐፍ ቅዱስ ዘይርከብ ሓደ ግዜ ኣብ መጽሐፍቲ ንሪኦ ነገራት ኣሎ
ክልተ ተፈላለዩ ዓይነት መላእኽቲ ማለት ኪሩቤልን ሱራፌልን እዚኦም ኣኽናፍ ከም ዘለዎም ከም ዝንገረና መጽሓፍ ቅዱስ ከም ዝነግረና ንርኢ ኢና እኳ አንተ እቶም ካልኦት መላእኽቲ ኩሎም ንሰባት ኣኽናፍ ሒዞም ከም ዝመፁ ዝሕብር ንጹር ኣብነት ግን ፈጺሙ የለን ኣብ ቃል ኣምላኽ የለን ቃል ኣምላኽ መላእኽቲ ብብዙሕ መገዲ ከም ዝግለጹ ንሱ ተባሂሎም ከም ሰብኣይ ይጽውዑ እዮም ኣብ ራእይ ዮሐንስ 12:7 ኣብ ራእይ ዮሐንስ ምዕራፍ 10:1 ኣብ ሉቃስ 1:29 ኣብ መሳፍንቲ 6:21 ዘካርያስ 1:19 ዝኹሉ እዚ ክንሪኦ ከለና ንሱ ከም ተባዕታይ ዓይነት ተገይሩ ክጽዋዕ ከሎ ንርኢ ናይ እግዚአብሔር ሽም ይባረኽ ኣብዚ እምበኣረይ እንዳወዳእና ንኸይድ ስለ ዘለና ሕጂ ነዚ ናይ መላእኽቲ ትምህርትና ስነ መላእኽቲ ህላዌ ትምህርትና መደምደምታ ክንህበሉ ኣምላኽ ብዝድለይ መንገዲ ገይሩ ንመላእኽቱ ይጥቀም ብዛዕባ እቲ ካብ ዘይነበረ ናብ ንቡር ዝገበሮ ብዛዕባ እቲ ስውር ግብርታት ኣምላኽ ዋላ ሓንቲ ስለ ዘይንፈልጥ ንኩሉ እቲ መላእኽቲ ዝፍጽሞ ኣዝዩ ሰፊሕ ዕላማ በዚ ድሩት ኣእምሮና ክንርድኦ ኣይንኽእልን ማለት ብኻልእ ኣባህላ እንታይ እየ ዝብል ዘለኹ ብዛዕባ ናይ መላእኽቲ መጽሓፍ ቅዱስ ብምሉእ መጽሓፍ ቅዱስ በዓላቶም እቲኦም መላእኽቲ ንሙሴ ከም ዝሃብዎ ኣላፋት መላእኽቲ ከም ዝነበሩ መጽሓፍ ክርከብ እንከሎ ይነግረና ኣብዚ ቃል ኣምላኽ እውን ኣብ ሓድሽ ኪዳን እውን ከምኡ መላእኽቲ ከም ዝነበሩ ይነግረና ስለዚ በቲ ናህና ድሩት ዝኾነ ኣእምሮና ኣተሓሳስባና ክእለትና ብዛዕባ መላእኽቲ እዝን እትን ኢልና ክንፅሕፍ ካብቲ ቃል ኣምላኽ ወፃኢ ኣይንኽእል ኢና እቲ ቃል ኣምላኽ ክንሕብሮ ዝግባአና ግን ብምሉእ ካብቲ ብዙሕ ብሒደቱ ኣብዚ ገሊፅና ያለና ትምህርቲ ስነ መላእኽቲ ግን ኣምላኽ ብዛዕባ መላእኽቲ ዘለዎ ኣረኣእያ ይምህረና መላእኽቲ ንኣምላኽ ዘምልኹን ዝእዘዙን ህያዋን ምዃኖም ትምህርቲ ስነ መላእኽቲ ነቲ ኣብ መንጎ ቅዱሳት መላእኽትን ኣምላኽን ኣብ መንጎ ሰይጣንን ኣጋንንትን ዝግበር ውግእ ንኸነለልዮ ይሕግዘና ስለዚ ብዛዕባ ስነ መላእኽቲ ትምህርቲ ግቡእ ርድኢት ምርካብ ኣዝዩ ኣገዳሲ መላእኽቲ ብኣምላኽ ከም ዝተፈጥሩ ምስ ንግንዘብ ንመላእኽቲ ምምላኽ ወይ ምጽላይ ኣስበ ኃጢአት ምዃኑ ክርዳእና ነቲ ኣምላኽ በይኑ ዘለዎ ክብሪ ከም ዘጥፍእ ክንርዳእ ይግባአና እዩ እግዚአብሔር ኣምላኽ ንወዱ ምእንቲ ኃጢአትና ክመውት ዝለኣኾ ዘፍቀረና ዝሓልየልና ኣምላኽ ደኣ እምበር መላእኽቲ ኣይኮኑን ክምለኹ ዝግብኦም ናይ እግዚአብሔር ሽም ዝተባረኸ ይኹን ብዛዕባ ስነ መለኮታዊ ትምህርቲ መላእኽቲ ኣብዚ ወዲእና ኣለና ዝቕፅል ሰሙን ትምህርትና ብዛዕባ ማለት ትምህርቲ 11 ህላዌ ናይ ሰይጣን ኢና ክንምሃር ናይ እግዚአብሔር ሽም ዝተባረኸ ይኹን ኣምላኽ ይባርኽኩም ስለ ዝተኸታተልኩምና ስለዚ ትምህርትና ኣብዚ ወዲእና ስለ ዘለና ምናልባሽ ነዚ ትምህርቲ ሰሚዕኩም ናብ ጎይታ ክትመፁ ትደልዩ ሰባት እንታይ ኣለኹም ኣብ ማእኸልና ፀዊዕት ነቕርበልኩም ኣለና ናብ ጎይታ ተቐበሉ ነዚ ጎይታ እዚ ከምዚ ዝረኣናዮ ዓንተበይ ሪኢኹም ሓደ ግዜ ከመይ ገይረ ዝሓርከ ናበይ ክቕበረ
ቀሺ ኣይቀብረንን እዩ ገለ ይቅበረን ኣይቀብረንን እዩ ዝብል መልሲ ሂቡና ኣሎ ዓንተቦይ መላእክትሲ ንነፍስና ተቀቢሎም ብቀጥታ ሰብ ኣይኮኑን ዘሳስዩና ቀሽታት ኣይኮኑን ዘሳስዩና ላይላ መላእክቲ ብክብሪ ናብቲ ክቡር ቦታ ክወስድና ከለዎ ንርኢ ስለዚ እቲ ሽምካ ግን ተፃሒፉ ክፀንሕ ኣለዎ ሽምካ ግን ተመዝጊቡ ክፀንሕ ኣለዎ ስለ በዛ ሰዓት እዚኣ ብሓንሳ ኮይና ክንፅሊ ኢና ጎይታ ክትቅበሉ ትደልዩ ልብኹም ከፊትኩም ጎይታ ተቀበሉ ነድሕረይ ከዓኒ እዛ ቃል እዚኣ በሉ እግዚአብሔር ኣቦ ኣመስግነካ ኣለኹ ክብሪ ህበካ ኣለኹ ተመስገን ስለዚ ህያው ቃልካ ስለ መላእክቲ ዝመሃርካኒ ተረዲኡኒ በእሙሮ ፈሊጤ ሕጂ ግን ናባኻ ክመፅእ ወሲና ኣለኹ ስለዚ ጎይታ ቅድሚ ሕጂ ፍላጥ ይኹን ብዘይ ፍላጥ ዝገበርክዎ ዘበለ ሓጢኣት ምሕረት ግበረለይ ሽመይ ኣብ ናይ ህይወት መዝገብካ ፅሓፎ ስለዚ ተቀበልካኒ ኣመስግነካ ኣለኹ ኣሜን ያ ጥራሕ በቃ ህይወትኩም ኣለኹ ናይ ዘለኣለም ህይወት ከዓ ክትረኽቡ ኢኹም ኣሚንኩም እንድሕር ተቐቢልኩም ነቶም ኣብ ጥቓኹም ዘለዉ ወይ ከዓ ነዞም ናይ ኤሪ ባይብል ናይ መፅሓፍ ቅዱስ ትምህርቲ ምስኣቶም ተራኸቡ ንሳቶም ከዓ ክሕብሮም እዮም ናይ እግዚኣብሔር ሽም ይባረኽ ንፀሊ እግዚኣብሔር ኣቦ ነመስግነካ ኣለና ስለዞም ጎይታ ዝተቐበሉ ንስኻ ሓለዋኻ ከተብዛሓሎም ካብ ክፉእ ዘበለ ኩሉ ክትሕልዎም ብመላእኽትኻ ክትከቦም ብመንፈስ ቅዱስካ ክሽፍኖም ካብ ኩሉ ክፉእ ዘበለ ኩሉ ከተድሕኖም ዝሓለፈ ሓጢኣቶም ምሕረት ጌርካሎም ኢኻ እሞ ካብ ብሕጂ ንዮኻ ኣብ ሓጢኣት ከይወድቁ ኣምላኸይ ንስኻ ሓለዋኻ ከተብዝሕ ብጎይታ ኣብ ኢየሱስ ክርስቶስ ሽም ንፅሊ ኣለና ናይ ዝሓለፈ ኣምላኸይ መርገም ይኹን ሕማም ብጎይታ ኣብ ኢየሱስ ክርስቶስ ሽም ናይ ፀልማት ሓይልታት ዝገዝእዎም ዝነበሩ ኩሉ ካብ ውሽጦም ተነቂሉ ክኸይድ ንፅሊ ኣለና ብኢየሱስ ክርስቶስ ሽም ተነቂሉ ይኸይድ ብጎይታ ኣብ ኢየሱስ ክርስቶስ ሽም ካብ ውሽጦም ይነቀል ብጎይታ ኣብ ኢየሱስ ክርስቶስ ሽም ናይ ኣጋንንት ስራሕ ኩሉ ይፍረስ ምስ ጎይታ ስጋዕ መጨረሻ ክመላለሱ ምእንቲ እግዚአብሔር ኣቦ ንስኻ ደግፎም ስለ ሰማዕካና ተመስገን ጎይታ ሕጂ ከዓ ንፅሊ ኣለና ስለዚ ያው ቃልካ ነመስግነካ ኣለና ኣእምሮና ከፊትና ዝተውዓልና ሂብና ክንሰምዕ ፀኒሕና ኢና እሞ ብዛዕባ መላእኽቲ እግዚአብሔር ኣቦ ካብቲ ብዙሕ ትምህርትኻ ሂደት ረኺብና ኣለና ስለዚ ነዚ ዝተምሃርናዮ ትምህርቲ ኣብ ውሽጥና ተሰሪቱ ከም ሲሚንቶ ኮፍ ክብል እግዚአብሔር ኣምላኸይ ካብኡ ከይንወፅእ ንሕና ከዓ ከታልሉና ንዝደልዩ ብዘይኮነ መንገዲ ንመላእኽቲ ስገድሎም ንመላእኽቲ ፀልዩ ንመላእኽ ገለ ፀሊሉ ንመላእኽ ገለ ገንዘብ ሃብዎ ንመላእኽ ገለ ከም ዝግበሩሉ እንዳበሉ ዘጋጊ ሰባት ዳግም ብጎይታ ኢየሱስ ክርስቶስ ሽም ብናዝራዊ ኢየሱስ ክርስቶስ ሽም ከየታልልዎም ኣብ ዘይኮነ መንገዲ ከይወስድዎም ብሽም ኢየሱስ ናይ ፀልማት ስራሓት ኩሉ ይበተኽ ይፍረስ ንብል ኣለና ብጎይታ ኢየሱስ ክርስቶስ ሽም ናይ እግዚአብሔር መልኣኽ ንስኻ ሓጋዚ ስለ ዝኾንካ ንነፍሲ ወከፍ ደቅኻ ክትሕግዝ ኣብ ሕማም ክትሕግዝ ካብ ክፉእ ክትሕግዝ ኣብ ዝኸድዎ ኩሉ እግዚአብሔር ኣምላኸይ እግዚአብሔር ተመሪሕኩም መላእኽቲ ከም ትኸዱ ንፈልጥ ኢና ተማሂርና ኢና ስለዚ እግዚአብሔር ኣቦ መላእኽትኻ ሊእኽካ ንኩሎም ደቅኻ እግዚአብሔር ክትሕሉ ብሽም ኢየሱስ ንፅሊ ኣለና ጸሎትና ስለ ሰማዕካ እግዚአብሔር ኣምላኽ ተመስገን ስለ ኩሉ ነገር ተመስገን ነዞም ናብዚ ዝከታተሉ ዘለዉ ኩሎም ኣምላኸይ ንፅልየሎም ኣለና ኣብ ገዝኦም ዝተባረኹ ይኹኑ ኣብ መነባብሮኦም ኩሉ ይባረኽ ሓዳሮም ይባረኽ ደቆም ዝተባረኹ ይኹኑ ምእታዎም ውፅኦም ኩሉ ይባረኽ ኣገልግሎቶም ኩሉ ይባረኽ ስርሖም ይባረኽ ብጎይታ ብኢየሱስ ክርስቶስ ካብ ሕማም ኩሉ ብደምካ ሸፍኖም ስለ ሰማዕካና ተመስገን ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን እግዚአብሔር ይባርኽኩም አሜን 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 አምላኽ መስገን ክብርን ኣምላኽ ይኹን ታንክ ዩ አባር እግዚአብሔር ኣብዝህ ይባርካ
እግዚአብሔር አምላክና ነመስግነው ስለቲ ቃሉ ስለተነበረና ጊዜ ሁሉ ክብርን አምላክ ይሁን። ከቶ ወይን ክትንከፍት ደልዩ አርእስቲ እንተሎ መሴጅ ክብሩና ተቅሊኹ እግዚአብሔር አብዚ ይባርኩም። ሰላም አምላክ ምስኩልኩም ይሁን። እቲ ትምህርቲ ቀጻሊ በሰሙናዊ ክንቀጽለው ኢና። አምላክ መስገን። ሰላም አምላክ ምስኩልኩም ይሁን። ጎይታ ባርኩም። አሜን። I'm